ስለ ዘሎ ማለት እዩ። ስለዚ በዚ በለ በዚ ትግራይ ሓራ ክሳዕ ዘይወፀት ጥራሕ ዘይኮነስ ካብ ኸበባ ክሳዕ ዘይወፀት ተሓኒቓ ክትመውት፣ ጋዝ ከይኣቲ፣ ምግቢ ከይኣቲ፣ ፓወር ከይኣቲ፣ ኤሌክትሪክ ከይኣቲ፣ ሕክምና ከይኣቲ ኢሉ ሓኒቑ ዝሓዘ ሓይሊ ክሳዕ ኣዲስ ኣበባ እውን ክድምሰስ ኣለዎ ዝብል እዩ። እዚ ቀደም እውን ኢለ እየ፣ ክሳዕ ምንጩ ከይድካ ክድምሰስ ክኽእል ኣለዎ። እዚአን ኩለን ዝተሓተታ ሕቶታት ተተመሊሰን ትግራይ ኣብ ቦታኣ ኮይና ኩሉ ነገር ትረኽበሉ፣ ባዕላ ንባዕላ ትውስነሉ መገዲ እንተልዩ ግድን ናብ ኣዲስ ኣበባ ክንኸይድ ኣለና። ትግራዋይ መንእሰይ ክሃልቕ ኣለዎ ወይ ድማ መስዋእትነት ክኸፍል ኣለዎ ኢለ ኣይኣምንን እየ። ህዝበ ትግራይ ኣብ ማእኸል ሃገር ይኹን ኣብ ትግራይ ኣብ ሓደጋ ኣውዲቕካ ዘርኡ ንምንፅናት ዝግበር ዘሎ ከይዲ ጠጠው ክሳዕ ዘይበለ ግን ክሳዕ ቤተ መንግስቲ እውን ክንኸይድ ኣለና ኢለ እየ ዝኣምን። ቤተ መንግስቲ ክንኸይድ ከለና ግን ሃገር ክንመርሕ፣ ሃገር ክንሃንፅ ዘይኮነስ ንባዕልና ክነድሕን ክኾን ኣለዎ ዝብል እምነት እዩ ዘለኒ። እቲ ናይ ምዕራባዊ ትግራይ እውን ብኸምኡ እዩ። ያው ዓንተው ዝበልክዎ እዩ። ናብ ሑመራ ገፁ ክሰፍሕ ኣለዎ። ሕዚ እውን እንተኾነ ኣይ ቲንክ ዘለና ሓይሊ ክንጥቀም ኣለና። ትኽክል ኣብ ምርብራብ ማእኸል ዝገበረ ከይዲ ክኸውን ይኽእል እዩ። እቶም ወታደራዊ መሃንዲሳት ዘለዉ ግን ከም ዜጋ ወይ ከም ውልቀ ሰባት ዘለና ርድኢት እውን ቁልፊ ቦታ እዩ ዝብል እምነት እዩ ዘለኒ ጥራሕ ዘይኮነስ ኣብ ሞትን ኣብ ህልቂትን ዘሎ ህዝቢ ስለ ዘሎ ክወፅእ ኣለዎ ዝብል እምነት እዩ ዘለኒ። ተተኻኢሉ ዘለና ሓይሊ እውን ወሳሲኽና ምዕራባዊ ትግራይ ተነኣሰት ናትና መሬት ናብ ባዕልና ክንመልሶ ኣለና። ኣይ ቲንክ ናይ ኣምባሳደር እውን ዝተዛረቦ ኣይ ቲንክ ነዚ ዝድግፍ ይመስለኒ። ኣብ ቀረባ ግዜ ለውጥታት ክመፁ እዮም ኢሉ ኣሎ። ብጣዕሚ ራዲካል ዝኾነ ለውጢ ክመፅእ ክኽእል ኣለዎ። ምዕራባዊ ሸነኽ ክኽፈት ክኽእል ኣለዎ። ናትና መሬት እዩ፣ ትንፋስና እዩ። እዚ ዘይኸውን እንተኾይኑ ደን ክሳዶም ክንሓንቆም እዩ ዘለና። ደን ጅቡቲ ሓኒቕካ ሓንቲ ሰሙን ኣይትቕንን ኢትዮጵያ። ኮምፕሊትሊ ሮማዕ ክትብል ትኽእል እያ። ንሕና እዚ ክንገብር ኢትዮጵያ ንምሕናቕ ኣይኮነን። ንዓና ዝሓንቀና ኢዱ ክለቅቕ ክኽእል ኣለዎ እዩ። እሱ ክሕነቕ ከሎ ጥራሕ እንተኾይኑ ዝርድኦ ክሕነቕ እዩ ዘለዎ። እሱ ክመውት ከሎ ጥራሕ እንተኾይኑ ዝርድኦ ክመውት እዩ ዘለዎ። እሱ ክስደድ ከሎ እንተኾይኑ ዝርድኦ ክስደድ ኣለዎ ማለት እዩ። ምንም ክትገብር ኣይትኽእልን። ኣሜሪካ ፈትያ ኣይኮነትን። ጃፓን 3000 ዶ 2500 ጦራ ሓመድ ገይራትላ ከይዳ 200,000 ድዋዕ ኣቢላ እቶም ድሕሪት ስዒሮም ኣይኮነን። እንታይ እዩ ዘለካ መማረፂ? ኣነ ከምኡ ክግበር ኣለዎ ኣይኮንኩን ዝብል ዘለኹ። ስለዚ እቲ ምዕራባዊ ሸነኽ ኾነ ተባሂሉ ትግራይ ከይትትንፍስ ደጋጊሞም እዮም ዝዛረቡ ዘለዉ። ስትራቴጂክ እዩ። ትግራይ ንምጥፋእ ምዕራባዊ ትግራይ ምዕፃው እያ ትብል። ናይ ኤርትራ እውን ናይ ኣምሓራ እውን ዋላ እቲ ፒፒ እውን ሕዚ ዝዛረባ ዘሎ። ምክንያቱ ንንግስንኡ ሓደጋ ስለ ትኸውን ትግራይ። እዚ እንተኾይኑ ደን ዓፋር ናብ ትግራይ ወይ ምስ ትግራይ እንድሕር ደኣ ግንባር ፈጢራ ደጀን ይኾኖ ኣሎ። መሬት ዓፋር ኣብኡ ትኹረት ንግበር፣ ክሳዕ ጅቡቲ ሸነኽ ዘሎ ዓፋር ስለ ዝኾነ ደን ኣብኡ ምዕፃው እዩ። ኢትዮጵያ 95 ፐርሰንታ ብጅቡቲ እዩ ዝኣቱ ኣይኮነን። ኣታውን ወፃእን ፕሮዳክታ ደን ኩሉ ነገር ይሕሎ ኣሎ ማለት እዩ። ኣብ ኣዲስ ኣበባ ኣሎ ዘሎ መንግስቲ ሰሙን ኣይቕንን እዚ መስመር እዚ እንተተዓፅዩ። ስለዚ እቲ ዘሕምም መውቃዕ እዩ፣ እቲ ስትራተጂ ይርደአኒ ኣሎ። ዲስፐርስ ገይርካ ፀላኢኻ ምዝባዕ ስለ ዝኸውን፣ ኣይ ቲንክ ፋር ሌፍት ከይድካ ንምብራቕ ምምፃኦም ፅቡቕ እዩ። ናቱ እውን ይመስለኒ እቲ ምዕራባዊ ቁሩብ ክብድ ክብል ዝገበሮ። ምስ ሱዳን ዘሎ ርክብ ሕዚ እውን ክጥንክር ኣለዎ። ኣነ ከምኡ ኢለ እየ ዝኣምን። ብኩሉ መዳይ ክንተሓባበር ኣለና ዝብል እምነት እዩ ዘለኒ። ምስ ሱዳን ጥራሕ ዘይኮነስ ዋላ ምስ ግብፂ፣ ምስ ዓረብ ሓቢሮም፣ ምስ ኤርትራ ሓቢሮም፣ ምስ ሶማሊያ ሓቢሮም ኣይኮነን ቀጥቂጦምና። ስለዚ ምስ ኣራዊት ዋላ ይኹን ንዓኻ ዘይበልዕካ እንተኾይኑ፣ እቲ ኣራዊት ፈልዩ ዝበልዕ እንተኾይኑ፣ ደን ነቶም ዝበልዑኻ ዘለዉ ዝበልዕ ኩሉ ፈታዊኻ እዩ። ከምኡ እዩ ክኸውን ዘለዎ። ንሕና ሓናኻት ስለ ዝኾንና ሽግር ከጋጥም እዩ ዝብል እምነት ኣለኒ። ናታ ፖለቲከኛታት ሓደገኛ እዮም። ብምንታይ? ብጣዕሚ ናይስ ስለ ዝኾኑ። ኣብ ፖለቲካ ብጣዕሚ ናይስ እንተኾይንካ ሓደገኛ እዩ። ህዝብኻ ተብልዕ ተበሊዕና ኢና። ባይ ዘ ወይ ናይ ፖለቲካ ሚስቴክ እዩ ዘብፅሕና ኣይኮነን፣ ካልእ ኣይኮነን። ፀለእትና ስለ ዝፀሉና ኣይኮነን፣ ንፈልጥ ኢና ይፀሉና። እንተረኺቦምና ከም ዘጥፍኡና እናፈለጥና ኢና ጠፊእና ኣይኮነን ነይርና። ካብኡ ትልዒልና ማለት ግን ኦፍ ኮርስ ንስዕር ኣለና። ግን what does that mean? እንታይ ማለት እዩ? ክንደይ መንእሰይ ተኸፊሉ፣ ክንደይ ህዝቢ ተሳቒዩ። ትግራይ ከም ትግራይ ኮምፕሊትሊ ኣብ ሓደጋ ወፂኣ፣ ኣብ ዳርክነት ኣትያ፣ ሕዚ እውን እንተኾነ ሞት ተሪፎ ይብልን እየ። ሶ ሚድያ ስለ ዘይቃላዕ ገለ እምበር ህዝቢ ትግራይ ይመውት ኣሎ እዩ ዝብል እምነት እዩ ዘለኒ። ኣብ ኢድና ስለ ዘላ ኣይኮነን ጥራሕ። ኣብ ኢድና እናሃለወት እውን ፀለእቲ ብትፈጠርዎ ህዝብና ይሃልቕ ኣሎ ኢልና ክንዛረብ ክንኽእል ኣለና። ስለዚ ናይ ፖለቲካ ከይድና ኣይ ቲንክ ቁሩብ ካብቲ ሕሉፍ ዘመናት ዝተፈለየ ክኸውን ኣለዎ ዝብል እምነት እዩ ዘለኒ። እንተዘይሎ ብሕንከት ንኸይድ እንተሊና እንደና ኣብ ሓደጋ ክንወድቕ ኢና። እወ፣ ምስ ጨካን ጨካን ክትኾን ኣለካ። ንህዝቢ ኣይኮንካን ጨካን ትኸውን። እዚ እንተዘይገይርካ፣ ምርር ዝበለ ስጉምቲ ዘይትወስድ እንተኾንካ፣ ጸላኢኻ እውን ኣይፈርሐካን። ከምዞም ምሩኻት እናኸዱ ዝመጹ ዓይነት ማለት እኮ እዩ። ምስኪን ምሩኽ መቸስ ክኸድ የብሉን ኣይብልን ኣነ፣ ግን ካልኩሌሽን ግን የድልዮ እዩ። ሶ፣ ካብ ህዝብኻ ንላዕልን ካብ ህልውናኻ ንላዕልን ዝበልፅ የለን። ከምኡ ስለ ዝኾነ ኣብ ግምት ኣእቲኻ ክኽየድ ኣለዎ እዩ። ስለዚ ምስ ጸላኢኻ ንጸላኢ ወይ ናይ ጸላኢኻ ጸላእ ዝኾነ ኩሉ ክትስለፍ ኣለካ። ካብኡ ሓሊፉ ኣብ መላእ ኢትዮጵያ ዘለዉ ኩሎም ብሄርተኛታት ሓይልታት ብሱር ግልፂ እዩ፣ ክንፈርሖ የብልናን። ብሄርተኝነት ከፍርሕ የብሉን። እዚ ብምዃንና ብምፍራሕና ጥራሕ ኢና ተወቂዕና። ብሄርተኝነት ቅድሚ 20 ዓመት መፂኡ ተዝኸውን ነይሩ ትግራይ ካሊእቲ ምኾነት ነይራ ኣይኮነን። ብሄርተኝነት ማለት ንባዕልኻ ምሕሳብ ማለት እዩ። ብሄርተኝነት ማለት ንህልውናኻ ንዘርእኻ ወይ ንዘርእኻ ጥራሕ ኣይኮነ። ኦፍኮርስ ንዘርእኻ፣ ዘርኢ ማትካ ደኣ እንታይ ክትገብር? ተደልዩ ኦሮሞ ባጀት ትትዎ ናይ ባዕሉ እዩ። ተደልዩ ይብልዓዮ፣ ተደልዩ ይሓንሽሾ፣ ኣብኡ እዩ እቲ ፖሊስ ክንኸውን ምሙካርና ኣብኡ እዩ እቲ ሽግር። ብኣውርኡ ግን ብብሄርካ ወይ ብባህልኻ፣ ብቋንቋኻ፣ ብሃይማኖትካ፣ ብመሬትካ ክትውስንን ንመሬትካ ክተማዕብልን ግድን ይኸውን ማለት እዩ። ስለዚ ነዚ ኣብ ግምት ኣእቲና ኢና ክንኸይድ ዘለና። ንዓና ክጠቅም ዝኽእል ኩሉ ግንባር ክንፈጥር ኣለና። ኣብ ዝሓለፈ 27 ዓመታት ብሄርተኛታት ከም ጸለእቲ ኢና ቆጺርናዮም። ይትረፍ ዶ ናይ ካሊእ ብሄር ኣይኮነን፣ ናይ ባዕልና እውን ኣብኡ እዩ እቲ ሽግር። ዓርሰ ቅትለት ኢና ፈጺምና። እዚ ክፍለጥ ክኽእል ኣለዎ። ስለ ዝተዓወትና ወይ ከም ስለ ዝገበርና፣ no, don't tell me that። እቲ ዝኸሰርናዮ ኪሳራ እውን ክግምገም ክኽእል ኣለዎ። ዋይ? ንምንታይ ወዲቕና? ንምንታይ ኣብዚ ደረጃ ዘብፂሕና ህዝቢ ትግራይ? ኣሚንና መራሕቲ ኣለውና ኢሉ 102% ርግፀኛ ኮይኖም ምንም ዝመፅእ ነገር የለን። ሓምሻይ ግዜ ማሪኽናዮም ፎቶ ልዕልና ክንመልሶም ኢና እናበልና ኣብ ኢድ ፀላእ ኣቲና ኣይኮነን? ዋይ? ትግራይ ሰንተር ገይርና እቲ ብሄርተኛ ዝመስል ሓሳብ፣ ብሄርተኛ ማለት በቃ ንባዕልኻ ጠጠው ምባል ማለት እዩ። ብሄርተኝነት ተዘይህሉ ነይሩ ሕዚ እውን ዝቃልሲ ዘይዕወትን። Trust me። ካልኣይ ወያነ እውን ዝተዓወተ ብሄርተኝነት ስለ ዝነበረ እዩ። ብኣውርኡ ብሄራዊ ሕቶ ትግራይ ንምምላስ፣ ወፅዓ ህዝቢ ትግራይ ንምምላስ ናይ ብሄር ወፅዓ ነይሩ፣ ናይ ቋንቋ፣ ናይ ማንነት ወፅዓ ነይሩ። ሕዚ እውን ይብልና ኣለዉ ይኮነ? ችጋራሞች፣ ቁልቋላሞች ይብልና ኣለዉ ይኮነ? እሱ እውን ይሕዝ ዘሎ። ስለዚ እቲ ብሄርተኛ ስምዒት ትግራይ ሓራ ክትወፅእ፣ ትግራይ ክትነብር ክትኽእል ኣለዋ ኢሉ ዝቃለስ ሰብ ጥራሕ እዩ መስዋእቲ ዝኸፍል፣ እሱ እውን ዝኸፍል ዘሎ። ኣብዚ ካፒታላይዝ ክንገብር ክንኽእል ኣለና። ንዚ መሰረት ገይርና እንተኸይድና ደን ኩሎም ብሄርተኛታት ኣብ ጎድና ንሰልፎም ማለት እዩ፣ ወይ ኣብ ጎኖም ንስለፍ። ቫይስ ቨርሳ እንካን ሃባን እዩ። ከምኡ ዶ ነርና ኣብ 27 ዓመት? ኖ፣ 83 ዓመተ ምህረት ገና ስኒ ከይሸረፍና ብሄርተኛ ዝተባሃለ ኩሉ ምውቃዕ ጀሚርና፣ ንባዕልና ኣህዳዊ ኮይንና ኢና ከፊልና። ብትሕዝቶ ኣህዳውያን ኢና ነርና። ብቃልን ብፕሮፓጋንዳን ግን ብሄርተኛ ነርና ኣይኮን ወይ ብሄር ብሄረሰቦች፣ ብሄር ብሄረሰቦች ይብል፣ ግን ተግባርና ግን ጸረ ብሄር ብሄረሰቦች ዓይነት ወይ ብሄር ብሄረሰቦች ክብል ከለኹስ ብሄር ብሄረሰብ ንዝብል ማለት እየ። ምሳሌ ኦነግ ናይ ኦሮሞ ክሳዕ ምግንጻል ይብል ነይሩ ኣይኮነን። ኦኤንኤልኤፍ ናይ ሶማሌ ክሳዕ ምግንጻል ይብል ነይሩ ኣይኮነን። ናይ ዓፋር ነጻ ኣውጪ ዝበሃል ከምኡ ነይሩ ኣይኮነን። ናይ ዓሊ ምራሕ ገለ ዝበሃል ካልኦት እውን ተመሳሳሊ እዩ። ስለዚ ንዚኦም ብምልኦም ክጭጭቱ ምግባርና ንሕና ክንጭጭት እዩ ገይርና ንባዕልና። ትግራዋይ ኮይኑ ድማ ትግራይ ትግራይ ዝበለ ጸቢብ እናተባሃለ ዝውቅዐሉ ኩነታት ተፈጢሩ። ዋይ ብኣምሓርኛ ስለ ዘይተዛረበ፣ ዋይ ኦሮሞ ኦሮሞ ስለ ዘይበለ፣ ዋይ ኢትዮጵያ ኢትዮጵያ ስለ ዘይበለ። ብኣንጻሩ እዮም ግን ዝረዱና ድማ እቶም ጸለእትና። ዘገርም ነገር ዋላ እቲ ናቶም ኸይዲ እናቐጸልና ናይ ምኒልክ ኢትዮጵያ፣ ናይ ሃይለ ስላሴ ኢትዮጵያ፣ ናይ ደርጊ ኢትዮጵያ እያ ቀጺላ። እንዲያውም ዝኸፍአትን ዝጠንከረትን ብኢኮኖሚ እውን ዝማዕበለት ኢና ጌርናያ። ናይ ትግራይ ሃፍቲ ብምሉእ ተጓሒፉ ኸይዱ ኣብ ኣዲስ ኣበባ እዩ ተኣኪቡ። ናይ ኢትዮጵያ for that matter 90% ናይ ኢትዮጵያ ሃፍቲ ኣብ ኣዲስ ኣበባ ክኾንና ጌርናዮ። ፌደራሊስት ወይ ብሄርተኛ ተንኸውን ነርና ከምኡ ይግበርን። ዲስፐርስ ኢኻ ትገብሮ። ኣብ ንካናዳ ከምኡ የለን። ፌደሬሽን እየን። ምኽንያቱ ኣብ ኩሉ ቦታ ክህሉ ስለ ዘለዎ ማለት እዩ። ኣብ ሓደ ቦታ ኣይኮነን። ኣንታርዮ ኣነ ዘለኹዋ ቶሮንቶ እዩ ፓወር ሃውሳ። ኣብ ቶሮንቶ ዓብዪ ኢኮኖሚ እዩ ዘሎ። ክቤክ ትበሃል ፈረንሳይኛ ተዛረበ ኣሎ። ሞንትሪያል ዝበሃል እቲ ዝዓበየ ክንዲ ቶሮንቶ። ብሪቲሽ ኮሎምቢያ ዝበሃል ኣሎ። ቫንኩቨር ዝበሃል ኣለዎ። ክንዲ ቶሮንቶ ዓብዪ ሜጋ ኢኮኖሚ ዘለዎ። ኣልበርታ ትበሃል ኣላ። ኤድመንተንን ካልገሪን ዝበሃል ኣለዎን። ስለዚ እንታይ እዩ ኮይኑ? ዲስፐርስ እዩ፣ ተኸፋፊሉ ማለት እዩ። መቐለ ኣብ ዝሓለፉ ሰለስተ ኣርባዕተ ዓመታት እዩ ኣይኮነን ቁሩብ ክስታይ ረኺባ እምበር ማይ እኳ የብላን። ዋይ ኣዲስ ኣበባ ግን ናይ ጣሳ ማይ ትሰቲ ነይራ፣ ናይ መሬት ማይ ገዲፋ። ዊስኪን ቢራን ትሰቲ ነይራ፣ ማይ ገዲፋ። እዚ ናይዚ ውፅኢት እዩ፣ ናይ ኣሃዳውነት ውፅኢት እዩ። ምእኹልቲ ኢትዮጵያ ምህናፅ ኢና ተሰሊፍና ነርና። ሕዚ ኣንጻር እዚ ኢና ክንሃንፅ ዘለና። ቶሎ ትግራይ ተዓዊታ ሃገር ትኾን እያ ገለ እዚ ንግደፎ እሞ ደሓን ቀስ ኢሉ እዩ ክኸውን ዝኽእል ፕሮሰስ ስለ ዘለዎ። ሒሳብና እውን ክንወስድ ኣለና፣ ዝግበአና ክንወስድ ኣለና ካብ ኢትዮጵያ ዝብል እምነት ስለ ዘለኒ። ናይ ሽግግር ወቕቲ ክህሉ ግድን እዩ። ስኢልካ ክትወፅእ ኣይትኽእልን። ሕጊ ኣሎ፣ ሶ እቲ ሕጊ ኢኻ። እታ ዝበልክዋ ግን ቁልፊ እያ። እቶም ብሄርተኛታትን ወይ ድማ ፌደራሊስት ዝበሃሉ ፎር ሪል ማለት እየ። ስኢልካ ጆክ ኣይኮነን። ከምዚ ናይ 83 ባዕልና ኣቲና ብዚ እተው ብዚ ውፁ እንብሎም ዓይነት ተኮይኑ ሕዚ እውን ከጥፈና እዩ። Trust me። ይትረፍ ዶ ንተጋሩ ይኮነን፣ እዛ ኢትዮጵያ እዚኣ መሊስና ቤተ መንግስቲ ኣቲና ክንገዝኣ ኣለና ዝብል ሓደ ሓደ ሰባት ይሰምዕ ስለ ዘለኹ፣ ገለገለ ትብልዎ ማለት ማይኖሪቲ እኳ እንተኾነ፣ ይትረፍ ዶ ንዓና ኣይኮነን ንሩዋንዳ እውን ሓደጋ ኢለ እየ ዝኣምን። ምኽንያቱ ፖል ካጋመ ጽቡቕ መራሒ እዩ ከም መለስ። ኢማጅን፣ ወይ ጽቡቕ ዲክታተር ኢልካ ክትብሎ ትኽእል ዓይነት ማለት እዩ። ግን ጋራንቲ ዶ ሂብና ናይ መለስ ጽቡቕነት? ኖ። ክውንነት ወይ ቅቡልነት እንድሕር ዘይብልካ ዋጋ የብልኻን። ሕዚ እውን ኢትዮጵያ ክንኣቲ እንተኾይንና ንባዕልና ወኪልና ካልኦት እውን ንባዕሎም ክውክሉ ዝኽእሉ እንተልዮም ጥራሕ እዩ ክኸውን ዝኽእል። ብድሕሪኡ ንናይ ባዕልኻ ትውስን። ሓቢርካ ዶ ትቕጽል? እዝገር ይፍለጦ፣ ኣነ ሓቢርካ ክቕጸል ኣለዎ ኢለ ስለ ዘይኣምን፣ በዚ በለ በዚ ግን ናይ ህዝቢ ውሳነ ስለ ዝኾነ፣ እዚ ቁሉዕ ወይ ክፍቲ ዝኾነ ክኸውን ኣለዎ ዝብል እምነት ዘለኒ። በዚ በለ በዚ ግን እቲ ናተይ ነጥቢ እንታይ እዩ? ዋላ ናብ ኣዲስ ኣበባ ንኽድ፣ ዋላ ናብ ገለ ንኽድ፣ ግን ክንኸይድ ከለና ናይ ትግራይ ህልውና ንምውሓስ፣ ዓወት ወያነ ኢትዮጵያ ንምርግጋጽ፣ ማነው ዓወት ወያነ ትግራይ ንምርግጋጽ እምበር፣ ዓወት ወያነ ኢትዮጵያ ንምርግጋጽ ክኾን የብሉን። ቀደም 83 ዓመተ ምህረት ኣዲስ ኣበባ ክንኣቲ፣ 82 ዓመተ ምህረት ማእኸላይ ኢትዮጵያ ክንኣቲ ከለና፣ ዓወት ወያነ ትግራይ ዝረጋገጽ ብዓወት ወያነ ኢትዮጵያ እዩ። ኢትዮጵያ እንተሃፍቲማ ወይ እንተሓሊፍላ ሰላም እንተኾይና ጥራሕ ትግራይ ሰላም ትኸውን። ኖ፣ ግልቡጥ እዩ ክኾን ዘለዎ። ኣብኡ እዩ እቲ ዓብዪ ጌጋ ፈጢርና። ናይ ትግራይ ህልውና ክረጋገጽ ዝኽእል ካብ ትግራይ እንተተበጊሱ እዩ እቲ ጥንካረኣ። ናይ ኢትዮጵያ ጥንካረ እንተረጋጊጹ፣ ኦፍ ኮርስ፣ ናይ ኢትዮጵያ ህልውና ንምርግጋጽ ኢሎም እኮ ጥፊኦምና ኣይኮነን። ትኽክል ሰሪሕናዮ፣ እሱ ግን ንዓና ዝጠቅም ኣይኮነን እዩ። ኦነግ እሱ ናይ ባዕሎም ባህሪ እዩ፣ ሽግር ኣለዎም። ሕዚ ኣብ ጉጂ ዞን ዝብልዎን፣ መን እዩ ዝብልዎ ድማ እቲ ሓደ፣ ኣምፅለይ ክልተ ድየን ሰለስተ ዞን፣ I don't know፣ ተቆፃፂርና ይብሉ ኣለዉ። ስለዚ ግስጋሰና ናብ ፍንፍነ ኢሉ። By the way፣ ኦነግ ቀደም እውን ከምኡ ኢሉ። ደርጊ ክንድምስስ ከለና ቀጥታ ኣዲስ ኣበባ ምሳና ኣትዩ። ሂር እናበለ እናጎየየ ማለት ካብ ወለጋ ወፂኡ። So ሕዚ እውን ከምኡ ዝኾነሉ ኩነታት ኣሎ። በዚ በለ በዚ ግን በተሓሕዝኦም ወይ ብብሄርተኝነቶም ወይ ድማ ብቲ ድልየቶም ግን ንዓና ስለ ዝመስሉ ሽግር የብሉን። ግድን ኩሉ ማዕረ ክዋጋእ ኣለዎ ክንብል ኣይንኽእልን። ናይ ኦሮሞ ከቢድ እዩ። ንዓና ኮምፕሊትሊ ንውቃዕ ስለ ዘለና ኩላትና ተጋሩ ሓደ ኢና ዘለና። ኦሮሞ ግን ከምኡ ኣይኮኑን። ገዘእቲ ባዕሎም፣ ተገዘእቲ ባዕሎም፣ ወቕዕቲ ባዕሎም፣ ተወቅዕቲ ባዕሎም፣ ኣሰርቲ ባዕሎም፣ ተኣሰርቲ ባዕሎም፣ ዘረፍቲ ባዕሎም፣ ተዘረፍቲ ባዕሎም። ስለዚ እዚ ክልተ ሓይሊ እዚ ንንባዕሉ እውን ይሰሓሕብ ማለት እዩ። ቀሊል ኣይኮነን። እቲ ኦነግስ ቅቡል ንክገብሮ። ዝተፈላለየ ኣሰላልፋ እዩ ዘሎ ኦሮሞ ኣይኮነን። እቶም፣ መን እዮም? ኤፌኮ ዝብልዎም ሸዋ ማእኸል ዝገበረ፣ ኦነግ ዝብልዎም ወለጋ ማእኸል ዝገበረ ኣይኮነን። ካልኦት እውን ኣርሲ፣ ወይ፣ ንምብራቕ ገጹ ወይ ወለጋ ድማ ዝበሃል ናይ ንጅማ ድማ ናይ ኣብዮ ኣሎ። ስለዚ ንንባዕሎም ሽግር ዘለዎ እዩ። ምኽንያቱ ገዛኢ ትኾን እንተለኻሲ ማይንድ እዩ። ንምሳሌ 27 ዓመት ህወሓት ኣብ ስልጣን እናሃለወሲ ኣብ ትግራይ ብስሩ ተቓላሲ ንክህሉ ዶ ንቕበሎ ነይርና? ኣይንቕበሎን። ኣነ ብሰላማዊ መንገዲ ስለ ዝኣምን ብስሩ ይቕበሎን። ግን ተዝህሉኸ ደምሒት ዝብልዎ ኤርትራ ነይሩ ኣይኮነን? ካካይ ዶ ንብሎ ነይርና? ልክ ምኽንያቱ እቲ ገዛኢ ሓይሊ እውን ናትና ስለ ዝነበረ፣ ተቃዋሚ እውን ባዕልኻ ክትኸውን ከለኻ ሽግር ኣሎ እዩ። ዓረና ክቃወሙ ከለዉ ዶ ንሓዝነሎም ነይርና? No። The same is happening ኣብ ኦሮሞ። ምኽንያቱ እቶም ገዘእቲ እውን ንሶም እዮም፣ ንሽመልስ ኣብዲሳ። ንታየ ደንደዓ። ንገለገሊኡ ሓረስታይ፣ ትራክተር እናውፁ ንሕና ዝሰራሕናዮ ንፋብሪካ ብምሉአን ይዕድልዎ ኣለዉ። ክልቲኡ ሓበሻ ኣዋዲእና ንሕና ክንነግስ ኢና ይብልዎ ኣለዉ። ስለዚ ተጠቃሚ መሲሉ ዝስምዖ ሰብ እውን ኣሎ ማለት እየ። ከም እሊት ከም ህዝቢ እውን ብስሩ። ስለዚ ከቢድ እዩ ንምባል ደልየ እየ። እቲ ናይ ኦነግ ግስጋሰ ሲ ስቕ ኢሉ ከማና ክኾነ፣ ንሕና 100% ኣብ ሓደ ኢና ዘለና። ኣንጻር ወረርቲ ኢና ንቃለስ ዘለና። ንሶም ኣንጻር ወረርቲ ኣይኮኑን ዝቃለሱ ዘለዉ። ወራሪ እውን ናቶም እዩ። ባዕሉ እቲ ስርዓት ኮይኑ ሕዚ ካብ ኦሮሞ ልዩ ሃይል ዘምጽእ ዘሎ እኮ ባዕሉ እቲ ናይ ኦሮሞ መርሒ እኮ እዩ። 90% ጀነራል ናይ ኢትዮጵያ ብምሉእ እኮ ናይ ኦሮሞ ኣይኮነን። ንኦሮሞ ዶ ይውክል? ኣይውክልን። ግን እዚ ሓይሊ እዚ እዩ። ርኢኹም፣ ተጠቃሚ ሰብ ብስሩ ኣሎ ማለት እዩ። ደርጊ ክህሉ ከሎስ ብደርጊ ስር ዝጥቀም ሰብ ነይሩ ዶ ኣይኮነን? ሓይሊ ትምክሕቲ ንብል ኣለና። ሕዚ እውን እቲ ናይ ኣብ ቤተ መንግስቱን ዙርይኡና ዘደኽድኽ ዘሎ ኣዲስ ኣበባ ብምሉእ ተቐቢሉ ኮንዶሚንየም ከም ድልየቱ፣ ነቲ ቁልፊ ሃቦ፣ ነቲ ቁልፊ ሃቦ ዝብል ናይ ኦሮሞ ድማ መልሲ ዝመለሰ ዝመስል ነገር ኣለዎ። ከም መንግስቱ ሃይለማርያም። መንግስቱ ሃይለማርያም መጀመርያ መፂኡ መሬት ላራሹ ኢሉ ሂቡ ኣይኮነን? ስለዚ ኩሉ ነገር ዝተመለሰ ይመስሎ ነይሩ ገለገሊኡ ሰብ። ኖ። መሬት ላራሹ ስለ ዝበለ ዲሞክራሲ ዘይብሉ፣ ህዝቢ ዘየኽብር፣ ውሳነ ዘየኽብር ምዃኑ ድማ ዓብዪ ነገር እዩ። ስለዚ ኦሮሞ ከም ደርጊ እዩ ዝኸውን ዘሎ። ናይ ፍንፍነ ሕቶ ይምልስ ኣለኹ ይብል ኣሎ። ንኦሮሞ ዝድለዮም ወይ ዝግብኦም መሬት ይህቦም ኣለኹ ይብል ኣሎ። ከምኡ እናገበረ እናጠበረ ደን ኣካልቲ ስርዓትን ተጠቀምትን መሲሉ ክረአዮም ይገብር ኣሎ። ብኻሊእ መልክዑ ድማ በቃ ንሕና ስለ ዝኾንና ይወግኡና ኣለዉ እውን ይብል ኣሎ። ኣይግዛእን ይብሎ ኣሎ እውን ይብሎ ኣሎ። ስለዚ እዚ ስለ ዘሎ እዩ እምበር እቲ ናይ ኦነግ ድኽመት ጥራሕ ኣይኮነን ንማል ደልየ እየ። ናይ ባዕሉ ሽግር ክህልዎ እዩ እሱ እውን። ኣመጻጽኡ፣ ዲስፕሊኑ፣ ታሪኻዊ ዳርኡ፣ መንግስታዊ ቅጥዑ፣ ናይ ምቅላስ ባህሪኡ፣ መዓት ነገር ኣሎ። ዲሞክራት ድዮም ከይኮኑን ድዮም ዝብል ሕቶታት ብዙሕ ኣሎ እዩ። በዚ በለ በዚ ግን መሰረታዊ ድልየትና ባዕልኻ ንባዕልኻ ምምሕዳር ክሳዕ ሃገር ናይ ምዃን ኣስፓይሬሽን ክሳዕ ዝኾነ ባይ ዲፎልት ይኹን ዋላ ብዲዛይን it does not matter ሓደ ኢና ማለት እዩ። So ግንባር ክንፈጥር ንኽእል ኢና። How fast they go, well, ማተር ክገብር ኣለዎ ኢለ ይኣምንን እየ። ናይ ቤንሻንጉል እውን ተመሳሳሊ። ብዘሕዝን መልክዑ ሕዚ እውን ይጥቃዕ ኣሎ እዩ ትግራዋይ። ኣብ ቤንሻንጉል ሕዚ ተጋሩ የጥቅዑ ኣለዉ፣ ይቐትሉ ኣለዉ እዮም። ይኣስሩ ኣለዉ፣ ሃፍቶም ብምሉእ ይምንጠሉ ኣለዉ። እዚኦም እቶም ሚኒ ወይ ድማ ግልገል ኣምባገነናት ዝበሃሉ ናይቲ ማእኸል ዘሎ ፋሽስታዊ ሓይሊ እንደራሴታት ኣለዉ እዮም። እዞም እንደራሴታት እዚኦም ወይ መሳለጢ ዝኾኑ ልኡኻት ኣብ ትግራይ ነይሮም ኣይኮነን? ንዶክተር ኣብርሃም ንሙሉ ዝብልዎም ጨምጫማት ነይሮም ኣይኮነን? ኣብ ትግራይ እንታይ እዮም ዝገብሩ ነይሮም? ኣብይ ዝበሎም ግበር ይብሎም፣ እምባሕ በል እንተኢልዎም እምባሕ ይብሉ። ስገድ እንተኢልዎም ይሰግዱ፣ ዝለል እንተኢልዎም ይዘሉ ዓይነት ኣይኮነን። ከምኡ ኣለዉ እዮም። እቶም ምልሻ ዝልእኹ እውን ንሶም እዮም እምበር ህዝቢ ኣይኮነን እዩ ብኣውሩ። ስለዚ ኣብ ክልል ሶማሌ እውን ተመሳሳሊ ልዕሊ 30 ሰብ ሃፍቲ ተመንጢሎም ኣለዉ። መኪናኦም የለ፣ ገልበጢኦም የለ፣ ሆቴሎም የለ፣ ገለ የለ። ኣብ ቤንሻንጉል እውን እዚ። ንዚ ግን ኣካል ኢትዮጵያ ክሳዕ ዝኾንና ኢትዮጵያ ትምልከተና እያ ስቲል ኣብ ዝብል ንርገጽ። ምኽንያቱ ለጅት ብዝኾነ መልክዑ ሃገር ክሳዕ ዘይኮንና ናይ ኢትዮጵያ ኣካል ኢና፣ ናይቲ ፌደሬሽን ኣካል ኢና። ብሕጊ ክሳዕ ዘይወጻእና፣ ባዕልና እውን ክሳዕ ዘይወጻእና፣ እታ ሃገር እውን ውጹእ ክሳዕ ዘይበለት። ስለዚ ኣብ ሶማሌ እውን ይኹን ኢድና ዋላ ንውሕና ሰብና ክነድሕን ሃገርና እዩ፣ መሬትና እዩ እዩ ኣብ ሓደ ሃገር ክሳዕ ዘለና። ኣብ ቤንሻንጉል እውን እንተኾነ ተመሳሳሊ። ምስቶም ኣብኡ ዘለዉ ብሄርተኛ ሓይልታት ወይ ድማ ንነጻነት ዝቃለሱ ሓይልታት ግንባር ክንፈጥር ኣለና። ህዝብና ብተዘዋዋሪ ክነድሕኖ ንኽእል ኣለና። ኣብ ሶማሌ እውን ተመሳሳሊ። ምስ ዓበይቲ ዓዲ ከይተረፈ ዝስርሐሉ መገዲ እንተልዩ ክስራሕ ክኽእል ኣለዎ። ተዘይሎ ኢድና ንውሕና ብዓፋር እውን ይኹን ብገለ እውን ይኹን ደንቲ ፋሽስታዊ ሙስጠፌ ዝበሃል ክውገድ ኣለዎ ማለት እዩ። ጠቕላላ እቲ ፒፒ ክወድቕ ከሎ ሓቢሮም ክወድቁ እዮም ኩሎም። ስለዚ ብዚ ዓይኒ I think ነቲ ናይ ዘሎ ፖለቲካ ኩነታት ማኔቨር ገይሩ ወይ ድማ ብዝግባእ ኣቀነባቢሩ I hope ክገብርዎ እዮም ዝብል እምነት ኣለኒ። እቶም ሕዚ ዘለዉ መራሕቲ 83 82 ዝነበሩ እዮም። ተመሳሳሊ ከይዲ እዩ ዝኽየድ ዘሎ። ናይ 30 ዓመት ልምዲ ኣለዎም። ተወሳኺ ምስኡ 45 ዓመት ብህወሓት ታሪኽ። እዚ ቀሊል ነገር ኣይኮነን። እዚ 20 ዲግሪ ዘትሕዝ ማለት እዩ። ባዕሉ ዲግሪ እዩ እዚ። ኣብ ሓንቲ ክላስ ከፍ ኢልካ መጽሓፍ ስለ ዝወሓጥካ 4 ዓመት ብፁዕ ኮይንካ ማለት ኣይኮነን። ንዕኡ እውን እዞም ኩላ ደደባት ዝፍጠሩ ዘለዉ ኢትዮጵያ። ዶክተር መን ደኾን ዝበሃል ደደብ፣ ፕሮፌሰር ዝበሃል ገለ ደደብ። ናይ ድድብና መግለጺ እዩ ኮይኑ ትምህርቲ ኢትዮጵያ ኣይኮነን። ስለዚ ንዚ ክበልዕ ዝኽእል I think መሃንዲሳት ኣለዉ። ነዚ ኣብ ግምት ኣእትዮም ክኸዱ እዮም ዝብል እምነት እዩ ዘለኒ። ብጣዕሚ ግን ኮምፕሊኬትድ እዩ። So ኮምፕሊኬትድ ዝኾነ ፕሮብለም ሶልቪንግ ወይ ሶሉሽን ክህሉ ኣለዎ ዝብል እምነት እዩ ዘለኒ። ካሊእ ተሪፍዎስ I don't think so ማዕረግ። ኣነ ከምኡ ይሰማዕኹን ከምኡ ዝብል እውን ዘሎ ይመስለኒ። ኣበይ እዮም ክዋግኡና ኸ? ዘዋግእ ዓቕሚ ኣለዎም ዶ? I don't think so። ኦሮሞ ዝበሃል ዓዲ ክሳዕ ዘየለ ኣዲስ ኣበባ ክንኣቲ መሰልና እዩ። So ከም ባህል ነገር የለን። ኣብ ኦሮሚያ ዳላ ኣዲስ ኣበባ? Yes። ኣብ ኦሮሚያ ኮይኑ ዝወገአና ሓይሊ ክሳዕ ዘሎ ግን ዝደለየ ይምጻእ፣ ዋላ እሱ እንተኾነ እንድሕር ዝወገአና ኮይኑ ክንወግኦ ኣለና ኢለ እየ ዝኣምን። So ናይ ተጋሩ ድሕንነት ግን ከረጋግጽ ክኽእል ኣለዎ። ካብ ወጻኢ ኣዲስ ኣበባ ማለት ናይ ኢትዮጵያ ርእሰ ከተማ እምበር ናይ ኦሮሞ ኣዲስ ኣበባ እየ ዝብል ዘለኹ። መሬቱ እዩ ናይ ኦሮሞ ኣይኮነን። ወይ ኣብ ኦሮሚያ እዩ እሞ ደኣ ኣብ ሰማይ ዶ ደኣ ይኹየን እዩ። ጸኒሓ እኮ ኦሮሞ ሃገር ምስ ኾነት ፍንፍኔ እንደገና ንኣርሲ እውን ኣይኮነትን፣ ንወለጋ እውን ኣይኮነትን እዮም ክበሃሉ ኣይኮነን። By the way፣ እዚ ሰንቲመንት ዘሎ እዩ። ንዚ እዮም እውን ዘይፋተው። እቲ ናይ ኦሮሞ፣ ናይ ሸዋ ኦሮሞ ሽግር ኣለዎ፣ እቲ እውን ዝበሃሉ ዘለዉ። ስለዚ ዘይሩ ዘይሩ ከምኡ እንድሕር ደኣ ዝጸቡ ኮይኖም ትኽክል ኣይኮነን። So ኦነግ ከምኡ ክብል እዩ ዝብል እምነት የብለይን። I don't think so። ንሕና ኣዲስ ኣበባ ንኣቲ ዘለና ናይ ኢትዮጵያ ርእሰ ከተማ ኢልና እምበር ናይ ኦሮሞ ርእሰ ከተማ ኢልና ኣይኮነን። So መሰል እውን የብሉን፣ ዓዲ እውን ኣይኮነን ንባዕሉ እውን ኢና ንብል ዘለና። ስለዚ ክሳዕ ናባኹም ነዙር ኢና ዶ ክሳዕ ዘይፈቐድናልኩም? I don't think so። That's not legit። ሓደ ሓደ ዕውዳት ስለ ዝተዛረቡ ከምኡ ዝበሃል የለን። ስለዚ ዓድና እዩ ዓድና እዩ። So ዓድኻ እዩ ዓድኻን ዝብለካ ሰብ እንተልዩ ርእሱ ምባል እዩ፣ ካልእ ተኣምር የብሉን። ከምኡ ዝብል ግን ኦነግ ክህሉ ኢለ ኣይኣምንን። በዚ በለ በዚ ግን ኦነግ እውን ኩሉ ነገሩ በቃ ምሳና ይሰምር እዩ ማለት ግን ኣይኮነን። እቲ ናይ ኦሮሞ ሓይሊ እውን እንተኾነ ካሊእ ካሊእ ኩሉ ናይ ባዕሉ ቅርሕንቲ ኣለዎ። ግን እቶም ቅርሕንታት እዚኦም ምስ ሓይሊ ትግራይ እናተማየጥኻ ክሶልቭ ክኾኑ ኣለዎም ዝብል እምነት እዩ ዘለኒ። እቲ ሓደ ግን ክንርድኦ ዘለና ከማና ዝስምዖም ይህሉ ይኸውን ኣይፈልጥን። ዳዊት መን እዩ? ዳዊት ዝበሃል ኦነግ ደሎ ኮይኑ ስቕ ኢሎም እዞም ጥርቅምቃም እናረኸብኩም። ዳዊት ማለት እታ ዘይሰኸረት፣ ማን፣ ዘይሰተይት ዝሰኸረት ሰብኣይ ማለት ድዩ? ኣይትረኣዩ፣ ከምኡ ዓይነት ኣይረአን። እሺ፣ OLA ዝበሃል ኣሎ፣ ኦሮሞ ነጻነት ኣርሚ ዝበሃል፣ ኦነግ ዝበሃል ኣሎ፣ ኦሮሞ ነጻነት ግንባር ዝበሃል፣ ኦፌኮ ዝበሃል ኣሎ፣ ኦሮሞ ፌደራሊስት ኮንግረስ ዝበሃል። እዚኦም ዝበልዎ ኢኹም ትሰምዑ እምበር ውልቀ ሰባት ዝዓዘፍዎ ዓጀውጀው ዝበልዎ ግደፍዎ። ኢትዮጵያ ኣይትኣትው እንዶ ይብሉና ኣለውን፣ ንኣቱ ዶ የለና? ከም ዝበሃል ደሎ ዝወቕዐካ ይውቃዕ ማለት እዩ። ስለዚ ኦነግ ይሞሽሙሽ ኣይሞሽሙሽ ንባዕሉ እዩ። ሰው ኣብዚኣ እየ እውን ዝብል ዘለኹ። እቲ ሽግርና ዝሞሽሞሹ ሰባት ክንገብር ምሙካርና እዩ። ኣብኡ እዩ እቲ ሽግር። ተደልዮም ይሞሽሙሹ፣ ተደልዮም ይዐ ይኹኑ፣ እንታይ፣ who the hell cares? Who are we እዩ መጀመርያ ክንምልሶ ዘለና። 83 ዓመተ ምህረት እውን ኣብዚ ኢና ተጸሚድና። ሙሽሙሻት ሰብ ክንገብር ኢና ሞኪርና ኣይኮነ። ክልል ዝበሃል ፈጢርና ዘየለ ጉድ ኣብ ዝባንና ፈሪሱ ኣይኮነ። Was it our job? No. ኦሮሞ ባዕሉ ክውስን ነይርዎ፣ ደቡብ ባዕሉ ክውስን ነይርዎ። ንሕና ወሰንቲ ኮይንና ግን ሰብ ኩኑ ጎጆ ክምፁ ኢልናዮም። ጎጆ ክምፁ ስለ ዝበልናዮም ተባኢሶምና እዮም። ሕዚ እውን እንተኾነ ገለ ሙሽሙሽ ኢኻ ገለ ኢኻ፣ ኖ፣ ኣየድልን። ተሞሽሞሹ ንባዕሎም፣ ተኸወዱ ንባዕሎም፣ ተጠዓና ንባዕልና፣ ተተበላሸና ንባዕልና እዩ ክኸውን ዘለዎ። ስለዚ እቲ ናይ ትግራይ ሓይሊ ወይ እቲ ናይ ትግራይ ርእሲ፣ እቲ ናይ ትግራይ ልሂቅ ወይ ድማ እቲ ናይ ትግራይ ኢኮኖሚን ናይ ትግራይ ፓወርን ብምሉኡ ትግራይ መሰረት ዝገበረ እንተገይርና፣ ደን ተደልዮም ገደል ይእተዉ፣ ተደልዮም ሰብ ይኹኑ። Who the hell cares? ንዓና ማተር ክገብር ዘለዎ ናብ ውሽጥና ምርኣይ እዩ። ትኽክል ኮላትራል ክህልዎ ይኽእል፣ ናይ ካልኦት ምህላው እውን ንዓና ገለ እዚ ካልኣይ ሳልሳይ እዩ። ስለዚ ብኸምኡ ስለ ዝኾነ፣ ድምፂ ብደንበ ይስማዕ እንድዩ? ከምኡ እዩ። ስለዚ ንባዕሎም ብዝደለይዎ ይኹኑ። ወል፣ ኣይ ኖው፣ ብኩሉ ነገር ክንስማዕማዕ ማለት ኣይኮነን። ኣትሊስት ግን ሕጋዊ ብዝኾነ መልክዑ ሰትልድ ክንገብር ግን ክንኽእል ኣለና እዩ። ብወታደር እውን ስለ ዝተዓወትና ናይ ኢትዮጵያ ዕድል ንሕና ክንውስኖ ኢና እንተኢልና ከቢድ እዩ። ስለዚ ኣብዚ ኢና ጌጋ ፈጢርና 83። We pay ድማ heavy price as a result ኢለ እየ ዝኣምን ኣነ። መሰረቱ ካብኡ እዩ ዝጅምር። ናይ ሕገ መንግስቲ ዲስፒዩት ካብኡ ይጅምር። Why should we? ዓንቀጽ 39 ክህሉ የብሉን ይብሉ ኣለዉ ንሶም። ሃለወ ሃለወ፣ ደን ትርጉም ኣይነበሮን ንዓና እውን። ንዚ ጽቡቕ፣ ገለገሊኦም ከምኡ ስለ ዝበሉ እዮም። ንዚ ዓንቀጽ 39 ስለ ዘቐመጥናዮ ጽቡቕ ዝኾንና ይመስለኩም ኣይኮነን? ኖ። እቲ ዋና ጸረ ዓንቀጽ 39 ዝነበረ ኢህኣዴግ ባዕሉ እዩ፣ by the way። ኦነግ ዓንቀጽ 39 ከየልዕል ተባሂሉ፣ ONLF ከየልዕል ተባሂሉ፣ ተጋሩ እውን ከይነልዕል ተባሂሉ፣ for that matter፣ ቅድሚ 2 ዓመት፣ 3 ዓመት። ዝኽትዕ ዝተላዒሉ እንታይ ድዩ ይበሃል ነይሩ? ጌታቸው ረዳ ባዕሉ ተዛሪቡ፣ ሕሙማት ኢኹም ኢሉ። ኣቦይ ስብሓት ዘይሕሰብ ዘይሕለም ኢሎም ንባዕሎም ርኢኹምዎም እንታይ ከም ዝበጽሐ። ስለዚ ዓንቀጽ 39 ስለ ዝነበረ እውን ተጠቒምና ማለት ኣይኮነን፣ ኣይተጠቐምናን። ትግራይ ጨጪታ ፐሪፈሪ ኮይና ወይ ድማ ብርሕቀት ስቕ ኢላ ወሰን ከምዚ ገርዓልታ ሎጅ ዓይነት ወይ ስቕ ኢልካ ንኣኼባ ዝምጻእ እምበር እቲ መራሒ ወይ እቲ ልሂቅ እውን መሰረቱ ወይ ድማ ማዕቀፉ ስሕበት ማእኸሉ ኣዲስ ኣበባ ገይሩ እዩ ጸኒሑ። So ንዓና ምንም ዝፈየዶ ነገር የለን። ዓንቀጽ 39 ስለ ዝነበረ ኣይወሰንና ኣይበልና። ርእስና ክኢልና እኳስ ባዕልና ንባዕልና ከይትመሓድሩ ኢሎምና፣ ይትረፍ ዶ ሃገር ንምዃን ኣይኮነን። ስለዚ ናትና ድልየት ዓንቀጽ 39 ነበረ ኣይነበረ ማተር ክገብር ኣይኽእልን። ትኽክል ሕጋዊ ማዕቀፍ ንክህሉ ግን እቲ ሕጋዊ ማዕቀፍ እውን ሕጋዊ ኣይኮነን እዮም ዝብሉና ዘለዉ። ባዕልኹም ሰሪሕኩሞ ይብሉና ኣለዉ። ደን ኣብዚ እዋን እዚ እንታይ ኢኻ ትገብር? ጡንቻኻ እዩ ዘዋጽእ። ኤርትራ ዓንቀጽ ኣይነበረ፣ ዓጽሚ ኣይነበረ ሃገር ክትኸውን ከላ። For that matter ንትግራይን ንኢትዮጵያን ብምሉኡ ቆሪጻ ቆራሪጻ ባሕሪ ኣልቦ ትገብር። ወሰና ወሰን ካሊእ ተሪፍዋ ኤርትራ ኢዳ ነዊሓ መልሓሳ ነዊሓ ንሱዳን ከይዳ እውን ትዓጽወና ኣላ ኣይኮነን። እዚ እናሃለወ እኳስ ዓዲ ኮይና የርኢኹም። ኣይተደራደርና ኣይበልና። ምኽንያቱ ማእኸልና ንባዕልና ኣይገበርናን ኢለ እየ ዝኣምን። ስለዚ ዘይሩ ዘይሩ ዓንቀጽ 39 እውን እንተኾነ ተመሳሳሊ እዩ። ይሃሉ ይሃሉ ግደ ኣይኮነን። ንዚ ኣብ ግምት ኣእቲኻ ክኸደ ኣለዎ። ግን ናይ ትግራይ መሰል ወይ ናይ ትግራይ ጥቕሚ ነቐድም። ኢትዮጵያ ኣብ ዝባንና ወዲቓ እንደገና ንሕና ክነመሓድር መከራና ክንርኢ፣ እቲ ሙሽሙሽ እዩ፣ እቲ ገለ እዩ፣ ነቲ ክነስተኻኽል፣ እቲ ንክምዕብል፣ ግልገል ሓደ፣ ግልገል ክልተ ናበልና ካሊእ ታሪኽ ንደግም እንተኾይንና ካሊእ ጥፍኣት ክመጽእ እዩ። Trust me። እቲ ሕዚ ዝጥጃእ ዘሎ፣ እቲ ሕዚ ዝስበኽ ዘሎ ብምሉኡ ኒውትራላይዝ ክንገብሮ ንኽእል ኢና እምበር ክነጥፍኦ ኣይንኽእልን። ክነጥፍኦ እንኽእል ወይ ናይ ባዕልና ህልውና እንተውሒስና ጥራሕ፣ ኣብ ባዕልና እንተሰሪሕና ጥራሕ እዮም ክደፍሩና ዘይኽእሉ። እዚ ስለ ዝኾንና ኣይኮነን ሕዚ ናብኦም ሰጊርና ዘለና። ስለዚ ኣብዚ ኣብ ግምት ኣእቲና እንተሰሪሕና፣ I think ዝሐሸት ትግራይ ክትፍጠር እያ። ወል ትግራይ ሃገር ክትኾን ኣለዋ ገለ ትብሉ፣ of course ኣነ ከምኡ ኢለ እየ ዝኣምን። So ትግራይ ሃገር ክትኾን ኣለዋ። እቲ ኢትዮጵያኒዝም ዝበሃል ዘይቃዶ ሕልሚ ዘለዎም ህዝብታት ዘለዎ እዩ። ብማሕበረሰብ ደረጃ እውን እንተኾነ የኽስረና ወይ ድማ የስንፈና ደኣ እምበር ከም ተጋሩ ብስር ሰብ ክንኸውን ኣይገብረናን ኢለ እየ ዝኣምን። Maybe ካሊእ sort of settlement ዶ ክንገብር ወይ ከም ፌደሬሽን ዝበሃል ወይ ኣውቶኖሚ ብጣዕሚ ከም ኣውሮፓ ዩኒየን ዝበሃል ካልኦት ብምሉአን ክልላት ናይ ባዕለን፣ እዚ እውን እንተኾነ ናይ ባዕሉ መዘዝ ክህልዎ እዩ፣ ሽግር ክህልዎ እዩ። ክልላት ኣብዚ ቦርደረይ ክብላኻ እየን፣ ገለ ክብላኻ እየን፣ ብዙሕ ነገር ኣሎ እዩ። በዚ በለ በዚ ግን መማረፂ እዚ ይሐይሽ እንተተባሂሉ ይሐይሽ። ብናተይ እምነት ከም ናተይ ግን I think ከመይ ገይርና ናብኡ ንበፅሕ ካሊእ ዘረባ እዩ። እሱ ቴክኒካል ተኣሽሙ እዩ ክኸውን። ናበይ ኢና ንኸይድ፣ ባበይ ኢና ንኸይድ ዝብል፣ ናበይ ከም ትኸይድ ፍለጥ መጀመርያ። ባበይ እየ ዝኸይድ ግን ብድሕሪኡ ኢኻ ፕላን ተውፅእ ኣይኮነን። ንምሳሌ ሲ ካብ ካናዳ ኣነ ናብ ትግራይ ክኸይድ እየ እንተ ኢለ፣ ክኸድ ከም ዘለኒ ናብ ትግራይ እየ ኣይደንቲፋይ ክገብር ዘለኒ ናይ መጀመርያ። በበይ ይኸይድ ግን ምርጫ እዩ ክኸውን። እሱ ሽግር የብሉ። ናይ መገዲ ጉዳይ እዩ እምበር እቲ ደስቲኔሽንካ ይቕይሮን ኣካይዳ እዩ ክቕይሮ ዝኽእል። ስለዚ ኣብኡ ክንዘራረብ ንኽእል ኢና። ከመይ ጌርና ኢና ሃገር ንኾን ዝብል ሽግር የብሉን ንሱ። ኣነ I don't mind። 3 ዓመት ይውሰድ፣ 5 ዓመት ይውሰድ፣ it's not big deal። ንዓና ኢፌክቲቭሊ ሃገር ክገብር ዝኽእል ገንዘብናን ሃፍትናን ህዝብናን ኣድሒንና ከም ትግራይ ትግራይ ክንገብራ ንኽእል ብኸመይ እዩ ዝብል፣ 20 ዓመት ዶ ክንጸንሕ ኣለና፣ 5 ዓመት ዶ ክንጸንሕ፣ 3 ዓመት ዶ ሽግግር ክህሉ ኣለዎ፣ ኣብ 3 ዓመት ውሽጢ ክውገን ዝኽእል ትግራይ ሃገር ትመስለሉ ትኽእል ከም ኮንፌደሬት ኮይንካ ወይ ድማ ከም ዲፋክቶ ስቴት እውን ኮይነን ኩለን ናይ ባዕለን ምእኹል ብዝኾነ መልክዑ እውን ዝኸዳሉ ብጣዕሚ ሉዝ ዝኾነ ማእኸላይ ግን ድማ ጥንኩር ዝኾነ ክልላዊ ማዕቀፍ ዘለዎ እንተልዩ ደን ሽዑ ናብ ሕጋዊ ውሳነ ናብ ድምፂ ኢኻ ክትኣቲ ማለት እዩ። ከም ኣተሓሳስባ ግን ብናተይ እምነት ናብኡ ዘኽድ ወይ ድማ እቲ እምነትና ከምኡ ክኾን ኣለዎ ዝብል ተኣሽሙ እዩ ዘለኒ ጥቕሉል ሓሳብ። መጀመርያ ሓድነትና ጥንኩር ኢለ እየ ዝኣምን። So ኣብኡ ክስርሐሉ ኣለዎ፣ ትኽክል እዩ። ሓድነት ስለ ዘለና ኢና ናብ ኣዲስ ኣበባ ንኸይድ ዘለና ኣይኮነን። ትግራዋይ ከም ሎም ሓድነት ነይርዎ ይፈልጥን። ዲሞክራሲያውነት ክህሉ ኣለዎ፣ ትኽክል። መሊስና ናብ ኣዛዛይ ስርዓት ከይንኸይድ፣ ትኽክል። እሱ የፍርሐኒ እዩ ሕዚ እውን። ተቐይርና ዲና ከም ተጋሩ? ዲሞክራት ዲና ከም ተጋሩ? እዚ ክንምልሶ ክንኽእል ኣለና። ስለዚ እዚ እንተዘይገይርና ውሽጣዊ ሓድነትን ውሽጣዊ ድሕነትን ድሕር ዘይብልካ ደጋዊ ሓይሊ ክተሸንፍ ኣይትኽእልን መቸስ። እዚ ስለ ዘሎ ይመስለኒ I think እቲ ኮንሰንሰስ ሕዚ ጽቡቕ ዝብሎ ናይ ትግራይ ፖለቲካ ካብ ዝኾነ ግዜ ዘመን ካብ ዘመነ መሳፍንቲ ጀሚሩ ቀዳማይ ወያነ ጀሚሩ ቀዳማይ ወያነ እውን ገሊኦም መሳፍንቲ ምስ ማእኸላይ መንግስቲ እዮም ነይሮም። ብኒ ኣሉላ ዘመን እውን ከምኡ እዩ ነይሩ ኣይኮነን? ስለዚ ብዝተፈላለየ ዘመናት ዝነበሩ ምስሕሓባት ኣብ ትግራይ ናይ ልሂቅ ምስሕሓብ እዩ ንትግራይ ናብ ውድቀት ኣብፅሕዋ ኢለ ስለ ዝኣምን እየ። ክሳዕ እቲ ወራሪ እውን ዝነበረ ተመሳሳሊ እዩ። ንፖለቲካ ውድባት ሓደ ባንዳ እቲ ሓደ ገለ ዝበሃላሉ ኩነታት እዩ ነይሩ ደኣ እምበር ኣብ መሰረታዊ ናይ ትግራይ ጥቕሚ ዘይስማዕማዓ እየን ነይረን ኣይኮነን? ዋል ብዝተፈላለየ መልክዑ ብውልቀ ቅርሕንቲ ይኹን ብገለ ይኹን ኣብ ውሽጢ እውን ከይተረፈ እዩ ዝብል ዘለኹ። ኣብቲ ውድብ እውን ከይተረፈ ሓድነት ኣይነበረን ኣይኮነን? ውድብ ህወሓት ባዕላ ገምጊማ እያ። ንንባዕሎም ዘይዘራረቡ መራሕቲ፣ ዘይዘራረብ መራሕሲ ህዝቢ ክመርሕ ኢልካ ምእማን እንታይ ማለት እዩ? ዘይዘራረብ። Look at this። እዚ ማለት ዘይነቓቐፍ ዘይተሓተት ማለት እንድዩ። ስለዚ እዚኦም ኩሎም ፀገማት ስለ ዝነበሩ ኣብ ሓደጋ ወዲቕና ኢና። ሕዚ ዘሎ ግን ዝተፈለየ እዩ ዝብል እምነት እዩ ዘለኒ። ኣብ ሓደ ገዛ ሓቢሮም ክቕመጡ ዘይኽእሉ which is stupid ብናተይ እምነት ክኾነ ኣይነበሮን ኢለ እየ ዝኣምን። ዲሞክራሲያውነት ካብ ቀደሙ እውን ክህሉ ነይርዎ ኢለ እየ ዝኣምን። ሕዚ እውን እንተኾነ I think ኣብኡ ክስርሐሉ ኣለዎ። እቲ ሕዚ ዘሎ ሞዴል፣ እቲ ሕዚ ዘሎ ናይ ሬዚስታንስ ኸይዲ ወይ ድማ ናይ መኸተ ቃልሲ፣ ኣጠቓላሊ ናይ ህልውና ቃልሲ ዝተገበረ ሞዴል ኩሉ ሓይሊ ናብ ሓደ መፂኡ ንትግራይ ክሓስብ ዝኾነሉ ሞዴል ክቕፅል ኣለዎ ኢለ እየ ዝኣምን። ፓርቲሳን ፖለቲክስ ሕዚ እውን ክህሉ የብሉን ኢለ እየ ዝኣምን። ትኽክል እዩ፣ ህወሓት ተመሪፁ እዩ ትግራይ፣ ግን ስለ ዝተመረፀ ተባሂሉ ብልዕልነት እሱ ክውስን ኣለዎ ኢለ ኣይኣምንን እየ። እሱ ወሲኑ ኣይኮንናን ድሒንና፣ ኩሎም ስለ ዝወሰኑ ኢና ድሒንና ኣይኮነን። ንትግራይ ከምኡ እዩ ክኸውን ዘለዎ ሕዚ እውን። ኣብቲ መንግስቲ እውን እንተኾነ ኣብቲ ኮማንድ፣ ወታደራዊ ኮማንድ እዚ ክፀንሕ ኣለዎ ኢለ እየ ዝኣምን ኣነ። ምኽንያቱ እኹል ዝኾነ ናይ ህወሓት ናይ ፖለቲካ ኣመራርሓ ክህልዎ እዩ ዝብል እምነት የብለይን። ምኽንያቱ እቲ ዝነበረስ የለን ሕዚ ኣይኮነን፣ ዳርጋ ፍርቂ የለን። ዳርጋ ፍርቂ የለን ጥራሕ ኣይኮነን፣ ዋላ እቲ ዝነበረ እውን ናብ ሓደጋ ወዲቑ እንድዩ። So ካብዚ ሓደጋ እዚ ክድሕን እንተኾይኑ ብቐጻልነት ዕዉት ክንኸውን እንተኾይንና ኩሎም ናይ ትግራይ ሓይልታት ተቃዋሚ ገለ ዝበሃል የለን። ተቃዋሚ ንንባዕሎም እዮም እምበር ንትግራይ ኣይኮኑ ዝቃወሙ። ስለዚ ኣብኡ እዩ እቲ ሽግር። ንህወሓት ስለ ዝተቃወመ እቲ ሓደ ንትግራይ ጸላኢ ገይርካ ምቑጻር፣ ንነጻ ትግራይ ስለ ዝተቃወመ እቲ ሓደ ንትግራይ ተቃዋሚ ገይርካ ምርኣይ እዩ እቲ ሓደገኛ፣ ሾርት ሳይትድ። ስለዚ ፐርሰናል ዝኾነ ወይ ድማ ናይ ውልቂ ስልጣን፣ ናይ ውልቂ ጥቕሚ፣ ናይ ውልቂ ቅርሕንቲ ብምሉኡ ንትግራይ እውን ዝጎድኣ እንተኾይኑ እዩ እቲ ሓደጋ። ስለዚ እቲ ሕዚ ዘሎ ሞዴል ንጻድቃን ዘለዎ፣ ካልኦት እውን ዘለዎ፣ ብምሉኦም ዘለዎ፣ ንጫልቱ ዘለዎ፣ ናይ ህወሓት መሪሕነት ዘለዎ፣ ነጻ ትግራይ ዘለዎ፣ ባይቶና ዘለዎ፣ ኩሎም ዘለዎ፣ ኣይ ቲንክ ቅይጥ ብዝኾነ መልክዑ ተዝኸይድ፣ ንትግራይ ጠቃሚ እዩ ዝብል እምነት ዘለኒ። እዚ ተዘይኸውን ነይሩ ኣይንዕወትን ነይርና ኢለ እየ ዝኣምን። ምኽንያቱ ሓደ ምዃንና እዩ። ሶ፣ እዚ ሓድነት እዚ ከይሽርሸር፣ ናብ ሓደጋ ከይወድቕ ግን ክንሰርሕ ኣለና። ኣብዚ እዩ ናይ ትግራይ ልሂቅ ክሰርሕ ኣለዎ ኢለ እየ ዝኣምን ኣነ። ኣይፈልጥን እየ። ኩሉ ንናይ ባዕሉ ብቁሸቱ ዝሓስብ እንተኾይኑ፣ ብውድብ እየ ገለ መለ ገለ እየ ኣነ ከምዚ እየ እናበለ ንንባዕሉ ዝጸላለም እንተኾይኑ፣ እዚ ሓደገኛ እዩ። ትማሊ ዘውደቐና እዩ እዚ። እዚ ኣረኣእያ እዚ ሒዝና ንቕጽል እንተኾይንና፣ ዳግም እንወድቀሉ ኩነታት ክመጽእ ይኽእል እዩ። ድሕሪ 83 ካብ ብሕዚ ውድቀት የለን፣ መን ከማና ኢልና ኮፍ ኢልና ኢና። ተወዚዕና ኣይኮነን እዚ በጺሕና ዘሎ። ብስሩ እውን ናይ ኣተሓሳስባ ብዝሃነት ዘይብሉ፣ ብሓደ ሰብ ወይ ሓደ ውድብ ማለት ሓደ ሰብ ማለት እዩ፣ ባይ ዘ ወይ። ብኸምኡ ንኸይድ እንተኾይንና ትግራይ ኤርትራ እያ ክትኸውን። ትረስት ሚ። ዝደለየ ይኹን፣ ኣብ ዝኾነ ዲሞክራሲ ሓደ ውድብ ክህለ ይኽእል ወይ ሓደ መላኺ ክህሉ የብሉን። ናይ ሓደ ውድብ ልዕልነት እንተሊካ ደን ዲሞክራሲ የለን ማለት እዩ። ስለዚ ናይ ኩሉ ግብኣት ዘለዎ ከይዲ እዩ ክህሉ ዘለዎ። ብቐጻልነት መረጻ እንተልዩ እውን ተመሳሳሊ፣ ተን ምክሪ ቤታት፣ ተን ምርጫታት እውን ናይ ኩሉ ክህልወን ኣለዎ ኢለ እየ ዝኣምን። እንተዘይሎ፣ በቃ ስኢልካ ዝበልኩምዎ ይኹን ኣሜን ዝበሃል ኣሎ ዓድና። ምረቓ ክምረቕስ ንዑ ኢኻ ትደግም ኣይኮነን፣ ከምኡ እዩ። ናይ ትግራይ ፖለቲካ ከምኡ እዩ ነይሩ። ተወሳኺ እናተባሃለ ዝመጸ ቻለንጅ ክገብር ዘይኽእል፣ ኣብ ህዝቢ ዝበጽሕ ጸገም ክርኢ ዘይኽእል፣ ብውድባዊ ወይ ድማ ብመንግስታዊ መርአያ እናርአየ፣ ኢህኣዴግ ከምኡ ነይሩ ኣይኮነን ኣብ ኢትዮጵያ። ኣይፋልን ዲሞክራሲ የለን እንተልካ ንዓኻ እውን ይቐዝፈካ። ኣይፋልን ልምዓት የለን እንተልካ ዓንቃፊ ይብለካ ኣይኮነን። Look at this። ስለዚ እቲ ከይዲ ንሱ ክመጽእ የብሉን። ትግራይ ጠንካራ ዝኾነ ኮንሰንሰስ ወይ ድማ ናይ ሓደ ርድኢት ኣለዋ ኢለ እየ ዝኣምን። እዚ ርድኢት እዚ ክፈርስ የብሉን። ንደብረጽዮን ኣብዚኦም ክሰርሑ ዘለዎም። ስለዚ ናይ ኩሉ ኣተሓሳስባ ናብ ሓደ እንተዘይ፣ ኣሜሪካ ክገብራ ዝኸኣለ ኣሜሪካ ስለ ዝኾነት፣ ማጂክ ስለ ዝኾነት ኣይኮነን። እግዚኣብሔር ስለ ዝዓደላ ጥራሕ ኣይኮነን። ጌጋ እዩ ንሱ። እንዲያውም ገለ ገለኹም እግዚኣብሔር ዝረገማ ትብሉ ኣለኹም ኣይኮነን። ምኽንያቱ፣ I don't know፣ ወይ ጥርሐን ዝደነሳ ገለ፣ ወይ ጥርሑ ዘይሓድር ሰብ የለን ኣይኮነን። ኤኒዌይስ፣ በዚ በለ በዚ ራብሽ እዩ እቲ ትንታኔኡ። ግን በዚ በለ በዚ ኣሜሪካ ክገብራ ዝኸኣለ ናይ ኩሉ ዓይነት ኣተሓሳስባ ስለ ተተኣናግድ እዩ። ናይ ኣሜሪካ ሳይንቲስታት ቻይናውን ህንዳውያንን እዮም። ናይ ኣፕል ብምሉእ እዚ ሲሊኮን ቫሊ ዝበሃል ቴክኖሎጂስት ኩሉ ብምሉእ እዚ እንግሊዝኛ እኳ በግባቡ ዘይብል፣ ግን ድማ ናይ ማትማቲካል ቀመር ወይ ናይ ሳይንስ ካልኩሌሽናት ብምሉኡ፣ ፊዚክስ ብምሉኡ ክትንትን ክፍንጽሕ ዝኽእል ካብ ይኾነ ይኹን፣ ኤልያን ይኹን ብዘየገድስ፣ ዓይኒ ይሃልዎ ይሃልዎ፣ ይጨምጭም ኣይጨምጭም፣ ይጸልም ኣይጸልም ብዘየገድስ ኣምጺኦም ስለ ዘስርሕዎ እዩ። ይትረፍ ዶ ንሕና ተጋሩ 5 ሚልዮን ዘይንመልእ ወይ 6 ሚልዮን ተበዚሕና ሸውዓተ ዲና ሸሞንተ ናይ ሓንቲ ከተማ ህዝቢ እዩ። ብኡ ልክዕ ኦደሲቲና ድማ ንዓለም ዘንቀጥቀጠ የርኢኹም። ከም ውሕድና ከም ቁጽርና ኣይኮነን። ትግራዋይ ሚዛኑ ብጣዕሚ ዝረዘነ እዩ። ዓለም ብምሉእ ኣንቀጥቂጥና ኣይኮነን። እዚ ካፒታላይዝ ገይርና ኣብ ሃገረ ትግራይ ክውዕል እንተገይርናዮ ሓንቲ ቁሸት ማለት እዩ። የርኢኹም። ክንዲ ኒውዮርክ ሲቲ እውን ኣይንመልእን ኢና። ልዕሊ 20 ሚልዮን እዩ ዘለዎ ኣይኮነን ኒውዮርክ ሲቲ? ልዕሊ 30 ሚልዮን ወይ 40 ሚልዮን እዩ ኣይኮነን ቶኪዮ ሲቲ? ናይ ቻይና ልዕሊ ሸውዓተ ዶ ሸሞንተ፣ I don't know፣ ልዕሊ 20 ይመስላኒ፣ I think። ልዕሊ 20 ከተማታት ልዕሊ 20 ሚልዮን ሰብ እዩ ዘለዎ። Look at this። ኣብ ሓደ ከተማስ 20 ሚልዮን ማለት። 7 ሚልዮን ማለት ሓንቲ ቁሸት ማለት እያ። እቱም ሰብ ሓንቲ ከተማ ማለት እያ። ስለዚ ድምር ኣተሓሳስባ ትግራዋይ እንተተጠቂምና፣ trust me፣ ትግራይ ካሊእ ክንገብራ ንኽእል ኢና። ሃፍቲ ትግራይ ንጎኒ ምኻድ ኣይኮነን። ሃፍቲ ትግራይ መሬት ምስፋሕ ጥራሕ ኣይኮነን። ሃፍቲ ትግራይ ናብ ሸዋ ምኻድ ጥራሕ ኣይኮነን። ሃፍቲ ትግራይ ናብ መሬታ ምውራድ እዩ። ኣብ ውሽጣ፣ ኣብ ኻብዳ ዘሎ ሃፍቲ ምምርማር ናብ ጥቕሚ ምውዓል እዩ። ኣብ ውሽጣ ዘሎ መሬት ከምርት ምግባር እዩ። መምረታይ እዩ ድማ። ኣብ ትግራዋይ ዘሎ ፍልጠት ምጥቃም ማለት እዩ። እዚ እንተገይርና፣ I think ትግራይ ከተምዕብል ትኽእል እያ። ካብቲ ሕዚ ዘላቶ ጸበባ እውን ብቐሊሉ ወፂኣ ራፒድ ብዝኾነ መልክዑ ን30 ዓመት ሙሉእ ህዝብና ካብ ድኽነት ኣየውፃናይ፣ ካብ ስደት ኣየድሕናይን ነይርና። ሕዚ እሱ ክድገም ኣለዎ ኢለ ይኣምን። ካብኡ ብዝቐለለ ወይ ድማ ካብኡ ብዝሐሸ መልክዑ ካብ ድኽነት ክንወፅእ ንኽእል ኢና ዝብል እምነት እዩ ዘለኒ። ዓለም እውን ኣብ ጎንና ኣሎ፣ ንሕና እውን ዓለም ኢና ባዕልና ዝብል እምነት ስለ ዘለኒ። ንዚ ኢምፕለመንት ክገብር ራእይ ዘለዎ ትግራይ ማእኸል ዝገበረ ስርዓት ስለ ዘይነበረ እዩ እዚ ኩሉ ውድቀትና። ድኽነትና እውን ካብኡ እዩ ዝምንጪ። ሕዚ ዝበፅሐና ወታደራዊ ስዕረትን ሓደጋን እውን ካብዚ እዩ ዝምንጪ። ስለዚ ንዚ ኣብ ግምት ኣእቲና እንተኸይድና ካብኡ እንተተማሂርና ኣይ ቲንክ ዝሐሸት ትግራይ ክንፈጥር ኢና ዝብል እምነት እዩ ዘለኒ። ፈንቅላት ዶ ተኣሲሮም ኢሎም ሰሚዐ። ሚኪ ተስፋይ ዝብልዎ ይሳቅ መን እዩ ዝብልዎ ክልተ። YG ጎንግ ዩቲዩብ ኣለኒ ግን ኣክቲቭ ኣይኮነን። ያው ኣክቲቬት ክገብሮ እየ፣ ምክንያቱ ተበፃሕነት መይቢ ምእንታን ክውስኽ። ዘይሩ ዘይሩ እዚ ስርዓት እዚ ንኩሉ እውን ይበልዕ እዩ። ስለዚ ባንዳ ብምሉእኻ ክትብላዕ ኢኻ ገና እዩ፣ ምክንያቱ ትግራዋይ ስለ ዝኾንካ። 1000 ግዜ ንሕወሓት ፅረፍ፣ 1000 ግዜ ንትግራይ ፅረፍ፣ ዳዝና ማረ። ንባዕሉ ዝፀልአ ኩሉ ሻዕ ፅሉእ እዩ። ንባዕሉ ዝፀልአ ንሰብ እውን ክኾነ ይኽእል። ኣይ ናው፣ ኣይ ሪመምበር፣ ኣይ ናው እቲ ሚኪ ተስፋይ ዶ ገለ ዝብልዎ ሕዚ ሕዚ ቀይር ነይሩ እዩ ይኮን። ያው ግን ቱ ሌት። መጀመርያ ትግራይ ኣብ ኢድ ፀላኢ ክትኣቱ ከላ ግን እዞም ክልተ እቲ ሓደ እውን ኣሎ ክርእይዎ ዘፀግም መን እዩ ዝብልዎም ፅለይቲ። ኣይ ዶንት ኖ እንታይ እዩ እኳ ተቐይሩ ዶ ፀኒሑ ይፈልጥ። እንቲ ይሳቅ ዶ ገለ ዝብሉ መስሓቅ ዘይብሉ ከመይ ኢሉ ክስሕቅ ኣይፈልጥን እየ። ዊስኪ ሒዞም ዓሽ ክብሉ ንርኢ ነይርና ኣይኮነን። ስለዚ ንባዕሎም ሕዚ እውን ይብልዕ ኣለዉ። ንዖም እውን ዝበልዕ ዝብኢ ከም ዝኾነ ግን ሽዑ ንዛረብ ነይርና ኢና። ጠንቋሊ ምዃን ኣየድልዮን። ምክንያቱ ፋሽስት ፋሽስት እዩ። ካብ ኦሮሞ ተወሊዱ ንኦሮሞ ዝበልዕ ሓይሊ ሲ ካብ ትግራይ ተወሊድካ ንዓኻ ዘይበልዐሉ ምክንያት የለን። ስለዚ ንዖም እውን በሊዕዎም ኣሎ። በዚ በለ በዚ ግን ብትግራዋይነቶም ትኽክል ኣይኮነን። ግን ዘይሩ ዘይሩ ኣብቲ እውን የለውን ኣብቲ እውን የለውን። ባንዳ እንተኾይንካ ንኸብድኻ ትነብር እንተኾይንካ ንሕልናኻ ዘይኮነስ ንከርስኻ ትነብር እንተኾይንካ ደን ብከርስኻ ትብላዕ። ኣብ ዝደለይዎ ግዜ ኣይትረብሕ እንተኢሎምካ ይጥጥፉኻ። ኖ ሉቺያዋ ከምኡ ኣይኮነን። ሃፍታም ስለ ዝኾንኩ ኣይኮነን። ኣነ ናይ 1 ሳንቲም 2 ሳንቲም ምቕራሙ ምንም ኣነ እንዲያውም ድኻ እየ። ኤኒዌይስ ሜይቢ ናይ ልቢ ሃፍታም ክኸውን ይኽእል። ሽግር የብሉን። ዩቲዩብ ኮይንኩም ትበልዑ ፅቡቕ እዩ። ግን ተበፃሒ ድዩ ዩቲዩብ? ብዙሕ ግዜ ዝብፃሕ እውን ኣሎ። ብክልቲኡ ክኾን ኣለዎ ኢለ እየ ዝኣምን። ሶ ዩቲዩበራት እውን እንተኾኑ ሞር ኦፍ ብፌስቡክ እውን ብኩሎም ማዕቀፋት ተዝኸውን ፅቡቕ እዩ በሃላ እየ። ብዙሕ ግን ያው ኣነ ባዕለይ ኢሊትሬት ስለ ዝኾንኩ ዶ ይኸውን። ስለዚ ሜይቢ ሓጋዚ እውን ረኺበ ስትሪም ክገብረሉ ዝኽእል እንተልዩ ኣይደሎ ክገብር እየ። ግን ብዙሕ ክስታይ ኣለዎ። ኣነ ኣብቲ ሚድያ ኣይኮንኩን። ሶ ዩቲዩበራት ዩቲዩበራት እዮም፣ ቢዝነስ ኢሎም ስለ ዝኸፍቱ እዮም። ኣነ ግን ከምኡ ኢለ ስለ ዘይከፈትኩ እየ። ንተበፃሕነት እንተኮይኑ ግን ትግራይ እንታይ እሞ እዩ ሕዚ ዳታ የብላ። መን እዩ ክሰምዐኒ? ብትግርኛ ዓገግ ዝብል ዘለኹ ሰብ እዚ ኣለኹም ተጋሩ። ሜይቢ ብቐፃልነት ኣደ ብእንግሊዝኛ እውን ኣለዉ ዩቲዩበራት። ብጣዕሚ ዝገርመኒ ናይ ኢንድያ የለ ገለ የለ ብዛዕባ ናትና እናውግዑ ዝውዕሉ 10 ደቂቃ ገለ ማይ ቪውስ ኦን ኒውስ ዶ ገለ ዝብል ነጋዴ ኣሎ ሕዚ ካሊእ ስራሕ ዘይብሉ። TDF ፎርስስ እናበለ በቃ ትግራዋይ ክሳዕ ዝመስለና ዘሕዝን ነገር። ካሊእ ሓደ ለኻት እውን ኣሎ። The war in Tigray is the war is going on Western Tigray ዓዲ ሰብሪ ገለ እናበሉ ዝዛረቡ ኢንድያን ኣለዎም ብዓመና ዝነግዱ። ስለዚ ኣይ ዶንት ኖ ንሕና ተሰራሕናሉ ፅቡቕ እዩ። ሶ ብእንግሊዝኛ እውን ብኣምሓርኛ እውን ብፍላይ ነቲ ኢትዮጵያ ዘሎ ሓይሊ እውን ክበፅሕ ምእንታን ኣብ ምግባር ማለት እዩ። ኣነ ኣብዚ ክዛረብ ከለኹ ግን ንዓኹም ስለ ዝኾነ ዘይሩ ዘይሩ በቲ እውን ተመፀ እዩ። ግን ሞር ተበፃሕነት ንክህልዎ ግን ዩቲዩብ ተተወሰኸ ሽግር የብሉን። ኣይ ዱ ኣግሪ ምሳኹም። ሶ ንቐፃሊ ኣክቲቬት ክገብር ክምኩር እየ። ናይ ህወሓት መራሕቲ ዶ ተኸሲሶም ይብሉና ኣለዉ? ኣየኖም መራሕቲ እዮም ዝገር ይፍለጥ። እንታይ እዩ ዝበልዎ ኣለኹ እየ ዝብል ዘሎ። ኣብ ሬሳ ኮይኖም ሲ ኣብ ቃሬዛ እዮም ዘለዉ ይኮንና ንብል ንሕና። ኣብይ ኣሕመድ ኣብ ቃሬዛ እዩ ዘሎ። ኣብ ቃሬዛ ኮይኖም ግን ሕዚ እውን ተረሪስት ኢሎም ይኸሱ ኣለዉ። 62 ናይ ህወሓት መራሕቲ ኣይ ቲንክ ከም ዝመስለኒ እቶም ኣብ እስር ቤት ዘለዉ እውን ይመስለኒ እቶም ኣሲሮምዎም ዘለዉ። ወንጀለኛ እዩ ኢለ ኣይኣምንን እየ ኣነ። ወንጀለኛ እንተኮይኑ ህወሓት ኩሉ ኢህኣደግ እዩ ወንጀለኛ ክኾን። በዚ በለ በዚ ግን ጸኒሕና እንኣስሮም ከም ኢሰፓ ንኩሎም 30 ዓመት እንፈርደሉ ግዜ ርሑቕ ኣይኸውን። እቲ ዘገርም ነገር 510 ምስክራት ገይርና ይብሉ። መን እዩ መስካሪ? ባዕሎም ማለት ኮ እዮም። ኣባቱ ዳኛ፣ ልጁ ቀማኛ፣ ልጁ መስካሪ። ካብኡስ እንታይ ድማ ጽሒፎም? 5000 ንገለን ገጽ ዘለዎ መጽሓፍ። Can you imagine? እንታይ ከ እዮም ይብሉ ነይሮም? እዝገር ይፍለጥ። ደብረጽዮን በዚ ወጸ ብተውሳኹ ጽሩይ ከም ስርናይ ወይ ጽሩይ ከም ቀትሪ። ደብረጽዮን ገዛ እኳ የብሉን ናይ ውልቁ። ዘገርም ነገር። ካብቶም ተኸሰስቲስ ሓደ ደብረጽዮን እዩ። Look at this። ስለዚ ንደብረጽዮን ትኸስስ ኢትዮጵያ ድራሻ ዋላ ትጥፋእ፣ ክትጠፍእ ዘለዋ ኢለ እየ ዝኣምን። ንጌታቸው ኣሰፋ ትኸስስ ኢትዮጵያ ትጠፍእ ዘለዋ። ትህሊ እንተልይዋ ወይ ክትህሊ እንተኾይና ንመን ደኾነ ሻግሬ ዝበሃል ትኸስስ፣ ንኣብይ ኣሕመድ ናብ ፍርዲ ተቕርብ፣ ነዚ ኩሉ ሌባን ከሓድን ናይ ወፃኢ ሓይሊ ምፅኡ ኣብ ዝባንና እዚ ኩሉ ወንጀል ዝፈፀመ ሰብ ክትርሽን ትኽእል ወይ ክትኣስር ትኽእል ኢትዮጵያ ክትህሉ ዘለዋ። ስለዚ ክንግልብጦ ኢና፣ ሽግር የብሉን ዝብል እምነት እዩ ዘለኒ። ብስሩ ግን መስሐቂ እዩ እዚ ዝገብሩ ዘለዉ። ኮነ ኢሎም መመሪኡ ሾርት ዝኾነ ናይ ኢትዮጵያ ህዝቢ ኣለዎም፣ ምንም ዘይርድኦ። So ንዕኡ ከደናግሩ ዝገብርዎ ዘለዉ እምበር ትርጉም ኣለዎ። ሕራይ እሺ፣ ኣይ ሊንኩ ክልእኸልኩም እየ። ኣብ ቤንሻንጉል ተጋሩ ይሕረዱ ኣለዉ ዝብል፣ እዚኦም ብምልኦም I think ንቕድሚት ክነምጾም ኣለና። እቲ ሓደ ሽግር ዘሎ ከም ዝመስለኒ፣ I think ትማል ድየ ኣክሱማዊት እውን ይሰምዕ ነይረ፣ ግን ቅድሚ ኣክሱማዊት ኣነ እውን የልዕሎ ነይረ እየ። እቲ ሚድያ ብዓወት ተሸፊኑ እዩ ዝብል እምነት እዩ ዘለና ኣነ እውን። ኣይመስለንን። I don't think ዝረብሕ ክፍያ ዘለዎ ኣይመስለኒ ዩቲዩብ። ስልካ ሰናቲም እንዳኣል 40,000 እንተረኺብካ ስታይ ዝልዎ 1 ሳንቲም 2 ሳንቲም ከም ገለ እንዳኣል ስእሊ ብዙሕ ከይመስለኩም። በዚ በለ በዚ ግን why not? ንትግራይ እንድና ንረድእ ዘለና እንታይ እሞ ንኸፍል ኣለና እኳ። ኣነ ቤተሰብን 5,000 ሂብና ኣለና ኣይኮነን፣ ንዑ የካሕሶ ማለት እኮ እዩ። ካልእ ተኣምር የብሉ። ዘይሩ ዘይሩ ኣብቲ ሚድያታትና እቲ ናይ ሶማሌ ኣሎ ሕዚ ተጋሩ ታርጌት ዝግበርሉ፣ ኣብ ማእኸል ኢትዮጵያ ተጋሩ ሕዚ እውን ይህደኑ ኣለዉ። ኣዋሽ ኣርባ ዝበሃል የእትውዎም ኣለዉ። ህፃናት እናመረፁ ናብቲ ጦር ሜዳ ወሲዶም ብጥይት ቀቲሎም፣ ዕጥቂ ገይሮም ገለ ገይሮም ተጋደልቲ ከም ዝነበሩ ይገብርዎም ኣለዉ። ኢዱ ዝህብ TDF የለን ኣብዚ እዋን እዚ። ኮነ ኢሎም ባዕሎም እዮም ረሽኖምዎም እዞም ህፃውንቲ እዚኦም። እንቶም ዘይቀተልዎም ድማ የናዝዝዎም ኣለዉ። እዚ ናብ ዓለም ክመፅእ ክኽእል ኣለዎ። ተስፋን ገብረ እግዚኣብሔር፣ I'm good, I'm doing well. How are you? Good to see you. We are still here, eh? ስለዚ ኣብ ግምት ኣእቲና ክነቃልዕ ክንኽእል ኣለና። ጠቕላላ ድማ ብቀጥታ ንህዝቢ ኦሮሞ፣ ኣብ ኦሮሞ ሓደጋ እንተልዩ ከይሃለዎ እውን ንህዝቢ ሶማሌ፣ ናይ ሶማሌ ህዝቢ ጨዋ ሰብ መኽበሪ ዓበይቲ ዓዲ ወረጃታት ዘለዎ ህዝቢ ትግራይ ዝፀላኢኻ ኣይኮነን። ኣብ ውሽጥኻ ዘለዉ ህዝበ ትግራይ ወይ ድማ ናይ ትግራይ ተወለድቲ ኣኽቢርካ ክትሕዞም ክትንከባኸቦም እምነትና እዩ። ንዚ ድማ ውዕለታኻ ክንኸፍል ኢና ነመስግን ኢልካ መግለፂ ክወሃብ ክኽእል ኣለዎ። ኣብ ቤንሻንጉል እውን ተመሳሳሊ። ንቶም ፋሽስታውያን ዘይኮኑ፣ ንቶም ንነፃነት ዝቃለሱ ዘለዉ፣ ንህዝብና ከድሕንዎ ወይ ድማ ጥብቅና ክቆምሉ ክንገብር ክንኽእል ኣለና። ብጠቓላሊ ግን እቲ ናይ ፖለቲካ ወይ ድማ ናይቲ ናይ ዲፕሎማሲ ከይድና ወይ እቲ ኣድቮኬሲ I think ብደንቢ ክስርሐሉ ኣለዎ። ትግራይ ተዓፊና እያ ዘላ። ህዝቢ ይመውት ኣሎ፣ ህዝቢ ይሳቀ ኣሎ፣ ህዝቢ ይሓምም ኣሎ፣ ሕክምና የለ፣ ካሊእ የለ፣ ሓድሽ ነገር ኣይተፈጠረ። ጥራሕ መንግስቲ ትግራይ ናብ ቦትኡ ተመሊሱ እዩ። ናብ ቦትኡ ተመሊሱ ማለት ግን ኩሉ ነገር ተመሊሱ ማለት ኣይኮነን። እዚ እውን እንተኾነ ንህዝቢ ዓለም I think ዘለዉ ነገራት እናቃላዕና ክንኸይድ ኣለና ዝብል እምነት እዩ ዘለኒ። ብፍላይ ዓለም ክፈልጥ ክኽእል ኣለዎ። ልዕሊ 40,000 50,000 ሰብ ተኣሲሩ ኣሎ። ንሕና ቆቦ ተታሒዝና ኢልና ጥራሕ ፍርንጭራዕ ንብል እንተኾይንና፣ ደን ኣብ ማእኸል ሃገር ዝሳቀ ዘሎ ህዝቢ ኣብ ዓይንና ኣብ ርእስና የለን ማለት እዩ። ጌጋ እዩ እዚ። ብርግጽ ናቱ ኣካል እዩ፣ ነዚ ህዝቢ እዚ ክነድሕን ኢና ንገብሮ ኣለና እኳ ዝበሃል እንተኾነ፣ ግን ብኻሊእ መልክዑ ድማ ከይሞተ ዝጸንሐሉ ኣነ ኣይደልን እየ። So ናብ ኣራት ኪሎ ክትኣቲ ትደሊ ዲኻ ህወሓት? No። ናብ ኣራት ኪሎ መን እዩ ክኣቲ ዘለዎ? ክኣቲ እንተኾይኑ ኣብ ሽግግር ንኣቲ እንተኾይንና ማለት እዩ። ክሳዕ ውሳነ ዝውሰን ኩሎም ሓይልታት ክኾኑ ኣለዎም ኢለ እየ ዝኣምን። ስቲል ናይ ኦሮሞ ክኾኑ ኣለዎም ዝብል እምነት እዩ ዘለኒ። ትግራዋይ ኣብ ቤተ መንግስቲ ኣትዩ ፕሬዚደንት ክኾን ኣለዎ ወይ ጠቅላይ ሚኒስትር ክኾን ኣለዎ ዝብል እምነት የብለይ። በቀለ ጌርባ እንተኣትዩ ወይ ጃዋር እንተኾይኑ whatever, I don't know። Anyways ንዓና ኣብ ጥቕሚ ክውዕል ዝኽእል እንታይ ኢሳያስ ዝገበሮ ክንጥቀም ኣለና። ኣብ ኢትዮጵያ ንዓና ኮፍ ኣቢሉ ፈሪምናሉ ኣይኮነን? The same thing። ስለዚ ኣብ ቤተ መንግስቲ ከፍ እነብሎ ሰብ ክፍርመልና ክኽእል ኣለዎ፣ ሃገር ንክንኸውን እውን ተደሊና ማለት እዩ። ሚቹዋል ኣግሪመንት ክፍጠር ክኽእል ኣለዎ እምበር ህወሓት ናብ ቤተ መንግስቲ ከይዱ ስልጣን ይሓዝ ክብል ካሊእ ጀኖሳይድ፣ ካሊእ ጥፍኣት ኣብ ልዕሊ ትግራይ ምፍጣር እዩ። 1000 ግዜ ሸኒፍና ዋላ እንተኣተና ከም ገዘእቲ፣ ከም ባዕዳውያን እዮም ዝርእዩና። ሶ እቲ ጽልኢት ይውስኽ ደኣ እምበር ኣይቕንሶን። ሓደገኛ እዩ። ኩሉ ነገር ገይርና ርኢናዮ ኢና። ልምዓት ኣልሚዕሎም ህወሓት፣ ትምህርቲ ቤት ኻፊትሎም ህወሓት፣ ክሊኒክ ሰሪሕሎም ህወሓት፣ የምኽነና፣ ዘርእና ክጠፍእ ገይርዎ፣ ክንደኪ ገይርና፣ ዘሪፍና እዮም ዝብልዎ ኣይኮነን። ዘሪፉ ዶ ኣይዘረፈን? ስለዚ ንዚ ክደግም እየ እንተኢሉ ህወሓት ደን ብህዝቢ ትግራይ ሽም ክኸውን የብሉን። ብህወሓት ጥራሕ ወይ ብቶም ውድባት ጥራሕ እዩ ክኸውን ዘለዎ ዝብል እምነት እዩ ዘለኒ። ትኽክል ግን ኣብ ኢትዮጵያ ኣቲኻ እቲ ዝመስለካ ወይ እቲ ዝግበእካ ንምውሳድ፣ ሃፍትኻ ንምምላስ፣ ህዝብኻ ንምድሓን ግን ክግበር ኣለዎ ኢለ እየ ዝኣምን። ክንነግስ የብልናን እየ ዝብል ዘለኹ እምበር ኣዲስ ኣበባ ክእቶ የብሉን ኣይኮንኩን ዝብል ዘለኹ። ንግስና ታርጌት ዝገበረ ወይ ስልጣን ታርጌት ዝገበረ እንተኾይኑ ግን ስልጣን እዚ ኣብሊዕና እዩ፣ ሕዚ እውን ከብልዐና እዩ። ሓደገኛ እዩ ማለት ኣብሊዕና ማለት ኮሊስና ዘይኮንኩስ ኣጥፊእና ማለት እየ። እወ ሓደ ሓደ ተንደንሲ ይርኢ ኣለኹ። ኣቲና እንተሒዝናዮ ናበይ ክበፅሑ? ኖ፣ ጌጋ እዩ። ናበይ ክንበፅሕ ኢሎም ድዮም ክሕዙና ኢሎም ነይሮም? ናበይ ክበፅሑ ኢልና ንሕዝ ተኾይንና ኣድላይ ኣይመስለንን። ናይ ሽግግር መንግስቲ ክምስረት ተኾይኑ እውን እንተኾነ ስቴክሆልደራት ኣለዉ። ናይ ኣምሓራ ኣለዉ፣ ናይ ኩሎ ኣለዉ፣ ናይ ኦሮሞ ኣሎ፣ ናይ ምን ክህሉ እዩ። እንቶም ፋሽስታውያን ጥራሕ ኢና ክነልግስ ዘለና። ካብኡ ወፃእ ግን ናይ ስልጣን ኣስፓይሬሽን ክህሉ ኣለዎ ዝብል እምነት የብለይ። ንዓና ንረብሓና ከገልግል ዝኽእል ዓይነት ውክልና ግን ክህልወና ኣለዎ። ትኽክል እዩ። ብኡ እየ ኣነ ኣግሪ ዝገብር እምበር ህወሓት ንቤተ መንግስቲ እያ። ህወሓት ንትግራይ ዘይኣምለስና ዶ ገና ንቤተ መንግስቲ እንደገና ካሊእ ክንሓስብ? ኣይ ቲንክ ከቢድ እዩ። ብስሩ እውን ክኾነ የብሉን ኢለ እየ ዝኣምን። ኣብ ኮምቦልቻ፣ ደሴ፣ ወልድያ ዘን መስመር እዚአን ተጋሩ ይቕተሉ ኣለዉ እዮም። ሕዚ ድሕሪ ቆቦ ምቁፅፃር ዝመፁ ነገራት ኣለዉ። ኣብዚ እውን ክንሰርሕ ኣለና ዝብል እምነት እዩ ዘለኒ። ስለዚ ኣይ ቲንክ በግባቡ ኣድረስ ክግበር ኣለዎ። ብፍላይ ትግራዋይ ኣብ ዓዲ ኣምሓራ እንተሊኻ፣ ኣብ ገለ እንተሊኻ ክሳዕ ሕዚ እውን ዘይወፃእኻ ትወፅእ ኣለካ ዝብል እምነት ኣለኒ። መወፃፅኢ እንተልዩ ማንነት ትልውጥ ተኾይንካ ለውጥ። ካሕሳይ እንተነርካ ካሳየ ወሎ ዋትኤቨር። ኤኒዌይስ ግዜ ክሳዕ ዝሓልፍ። ስለዚ እዚ ጥንካረ ማነው ጥንቃቐ ክግበር ኣለዎ። ፎገራ ዝበሃል ሰለስተ ሰብ ረሽኖም ኣለዉ ሎማዓንቲ ኣይኮነን ኣብ ጎንደር ድዩ ገለ ተጋሩ። ብጣዕሚ እየ ዝሓዝን። ክሳዕ ሕዚ እውን እንታይ ይገብር ነይሩ ሰብ ኣይፈልጥን። ሆስቴጅ ተታሒዙ እዩ ሰብ። ንዕድመ ልክዕ ዝሰርሖ ሆቴል ከይሸጠ ከይወፅእ፣ ገዛ ከይሸጠ ከይወፅእ፣ ንብረት ገዲፉ ከይወፅእ ንባዕሉ እውን ዋጋ ይኸፍል ኣሎ እዩ። ከም ተመን እዮም እናቐጥቀጡ ዝቐትልዎም ዘለዉ። ስለዚ ሓይሊ እዚ ፋሽስታዊ ስለ ዝኾነ ኣብ ግንባር ክሰዓር ከሎ ዓቕሚ ዘይብሎም መሳኺን እዩ ዝዋፅኦ ዘሎ። ኣሸት የለ፣ ባሕታውያን የለ፣ መሳኺን ሰባት እዩ ዝቐትል ዘሎ። ስለዚ እዚ ኣብ ግምት ነእቱ፣ ብስሩ ግን ናብ ዓለም ክቃላዕ ክኽእል ኣለዎ። ኣይ ቲንክ ኣብዚ ክስርሐሉ ክኽእል ኣለዎ። ኣብ ትግራይ ዘሎ ኩነታት እውን ናይ ኢንፎርሜሽን ፍሎው ክግበር ክኽእል ኣለዎ። ካሊእ ኣይ ዶንት ኖው፣ ዓለም ተረዳድኡ ዶ ተደራደሩ ይብል ኣሎ። ሶ ኢትዮጵያ ክትቕፅል እዩ ዝደሊ ዘሎ እቲ ዓለም። ግን ከም ተጋሩ ኢትዮጵያ ምቕፃልን ዘይምቕፃልን ኣይኮን ናትና ሕቶ። ንኸይትቕፅል እውን ንገብራ ነገር የለን። እዚ ናይ ተፈጥሮ ዑደት ክንቕይር ኣይንኽእልን። ክትቕፅል እያ፣ ምንም ሕቶ የብሉን። ከመይ እያ ክትቕፅል ግን ናትና ድሌት ማእኸል ገይርና ክንኸይድ ኣለና። ናይ ዓለም ድሌት ዘይኮነስ ዓለም ዝደልዮ ንባዕሉ ኢሉ እዩ፣ ንሕና ንደልዮ እውን ንባዕልና ኢልና ኢና። ስለዚ ነቲ ንደልዮ ጎል ንምዕዋት ወይ ንምስኻዕ ኢልና እንተኾይንና ግን ደን ናይ ባዕልና መደራዳሪ ሓሳብ ሒዝና ክንቐርብ ኣለና። ቅቡል እዩ ኢና ክንብል ዘለና። ምድርዳር ኩሉ ሻዕ ክህሉ ኣለዎ። ምስ ደርጊ እውን ንደራደር ነይርና ኢና፣ ምስ ማንም እውን ንደራደር ነይርና ኢና። ድሌትና ክሳዕ ዝተመለሰ ድርድር ኣብ ቅድሚት ክነእቱ ክንኽእል ኣለና። ብዚ ደረጃ እዚ ኣይ ቲንክ ክንኸደ ኣለና እዩ። ኣብ ኣዲስ ኣበባ ሕዚ እውን ሽግር ኣሎ እዩ። ብቁሸታት ብማነ ቀበሌታት እናኣተው እቶም ፋሽስት እዮም ሒዞሞ ነሩ። ኣበበች ዝብልዋ ገለ ዝብልዋ ብምሉአን እዚአን። ኣይ ዶንት ኖው። ኣብ ዓዲ ኣምሓራ ን60 70 ዓመታት ኣብኡ ዝነብሩ ሰባት ኣለዉ። ዘርኡ ትግሬ እዩ እንተተባሂሉ እውን ከጥፍእዎ ይኽእሉ እዮም። ኣይጠቕመናን። 4 ኪሎ ኣብሊዕና እምበር ኣይጠቐመናን። ነጊስና ኢና። ንግስና ብስሩ ንዓና ጥፊእና እዩ እየ ዝብል። ስማርት እንተኾይንና ሰብ ነንግስ፣ ነቲ ዘንገስናዮ ክንጥቀመሉ ንኽእል ንድሌትና ወይ ድማ ናትና ረብሓ ክነውዕሎ እዩ ዘለና እምበር ኣብ ቤተ መንግስቲ ከፊልካ ይትረፍ ዶ ንባዕልኻ ክጥቀም ንኻልኦት እውን ተጠቐምካ ተወቃሲ ኢኻ ትኸውን። That is what happened in the past 30 years. ትግራይ ማይ ዝስተ ዘይብላ ወርቂ፣ ምኽንያቱ ናትና ሰበብ ቤተ መንግስቲ መለስ ዝበሃል ትግራዋይ ስለ ዘሎ ተባሂሉ። መለስ ንኣምሓራ ዝገበሮ፣ ንኦሮሞ ዝገበሮ፣ ንሶማሌ ዝገበሮ፣ ንዓፋር ዝገበሮ እዩ ዝበልፅ ኣይኮነ። ትግራይ እሞ ትግራይ እያ። ካሊእ ምንም ዝተቐነሳ እምበር ዝተወሰኸላ ነገር የለን። ካልኦት ግን ዘይነበሩ ተፈጢሮም እዮም። እዚ ኮይኑ እውን መለስ ይውቀስ ኣሎ፣ ህወሓት ይውቀስ ኣሎ፣ ኢህኣዴግ ይውቀስ ኣሎ። ስለዚ ንዚ ክድገም ኣለዎ ኢለ ኣይኣምንን። Well, I don't know። እተን ኣንስቲ ናይ ኢትዮጵያ እዩ ይብላ ኣለዋ። እንታይ እሞ ክገብር መንግስቲ ትግራይ? ኦረዲ ተዛሪቡ ኣሎ ኣይኮነን? 5000 ተምሃሮ መቐለ ዩኒቨርሲቲ ባጀት ተቆሪፅዎም ፌደራል መንግስቲ ይለቂ ኢሉ ኣሎ። ትምህርቲ እውን ባጀት የለን፣ ሕክምና እውን ባጀት የለን፣ ንምግቢ ባጀት የለን፣ ንኩሉ ቆሪፁ ኣሎ። ቁረፅ እዩ ዘለዎ እዚ መንግስቲ እዚ እዩ ናተይ እምነት። ስለዚ ውሰድዎም ተባሂሎም እውን ኣብ እንታይ እሞ እዩ ክገብር መንግስቲ ትግራይ እዩ። እዚ ጉግማንጉግ ህዝቢ እዚ ፍቲ ኮይኑ ዝበክ እንተኮይኑ ንመንግስቱ እዩ ክሓትት ዘለዎ። ሰላማዊ ሰልፊ ወፂእኻ ኣይ ጁንታ ምናምን እናበለ ካብ ሃተፍተፍ ዝብል ኣብታ መንግስቲ ደቅና ክምለሳ ገለ ነገር ግበር፣ ምስ ህወሓት ተዘራረብ ወይ ምስ መንግስቲ ትግራይ ተዘራረብ ወይስ ሓይልታት ትግራይ ተዘራረብ እዩ ክብል ዘለዎ። ስለዚ ትግራይ እምቢ ኣይበለትን እያ፣ ውሰድዎም እያ ትብል ዘላ። ለጅት እዩ ድማ። ከምኡ እንተዘይኮይኑ፣ ዋል፣ ሱዳን እኳ ከይንወስዶም ናይ ሱዳን በሪ ዓፅዮም ኣይነተንፍስን ኢሎምና ኣይኮነ። ናይ ባዕሎም ሰሙን ብኡ ለኣኽናሎም ነይርና። ስለዚ I think ናይ ትግራይ ሽግር እዩ ኢለ ኣይኣምንን። ናይ ጅቡቲ መርገፂ ኣይፈልጥን እየ። ዘይሩ ዘይሩ ጅቡቲ ምስ ኣብይ ኣሕመድ ፅቡቕቲ የላን፣ ግን ብኣውርኡ ኢትዮጵያ 95% ንግዳ ወይ ድማ ኣታውን ወፃኢኣን ብጅቡቲ ስለ ዝኾነ ንጅቡቲ እውን ክጎድኣ ስለ ዝኽእል maybe ምስ ኢትዮጵያ ትኾን ዶ ትኸውን ኣይፈልጥን እየ። ግን ኢትዮጵያ ከም ዘይትድሕን ስለ ትፈልጥ ዘላ ኣይመስለንን። ናይ ጅቡቲ ኩነታት ንባዕላ ንምድሓን ደኣ እምበር ኣብ ኢትዮጵያ ዘሎ ዳይናሚክ ትቕይር እያ ኢለ ኣይኣምንን እየ። ንባዕላ ሰብ ዘይኮነት ዋ ጥንጥ እያ ዓዲ እንታይ እሞ እያ ክትገብር? ናይ ፖለቲካ ሚዛን የብላ፣ ናይ ወታደራዊ ሚዛን የብላን። ወታደራ ክተንቀሳቐስ ከላ ግን ንባዕላ ፍሰት ከይህሉ ሰብ ከይስደድ ገለ ይኸውን ኢለ እየ ዝኣምን። I don't know። ኣብ ትግራይ ዘለዉ ጋዜጠኛታት እንታይ እዮም ዝሰርሑ ዘለዉ ኣይፈልጥን እየ። እቲ መንግስቲ ከ እንታይ ይሰርሕ ዘሎ ኣይፈልጥን እየ። ንዓይ እውን ዘደንፅየኒ ዘሎ ንሱ እዩ። ትግራይ ከም ሰሜን ኮርያ ተለኪታ እያ ዘላ። ኔትወርክ ስለ ዘየለ ጥራሕ ኣይኮነን። I think እቲ ናይ ኢንፎርሜሽን ፍሎው እውን ኣብ ቁፅፅር ገይሮምዎ ይመስለኒ። I don't know። መንግስቲ ድዩ ከየውቅስ፣ ንዓና ድዩ ከየውቅስ ኣይፈልጥን እየ። ጥሜት ህዝብኻን ስቓይ ህዝብኻን እንድሕር ዘይተቃልሕ ኮይንካ something is wrong። So እቶም ዘለዉ ጋዜጠኛታት እውን I don't know ንምንታይ እዩ ከም ዘይዝረብ። ኣብ ትግራይ ዝበፅሕ ዘሎ ሕማቕ ነገር ብሰንኪ ኢትዮጵያ፣ ብሰንኪ ወረርቲ እዩ እምበር ብሰንኪ ህወሓት ኣይኮነን፣ ብሰንኪ መንግስቲ ትግራይ ኣይኮነን። ስለዚ እዚ ክሕሰበሉ ኣለዎ ዝብል እምነት እዩ ዘለኒ። I think ናይ መንግስቲ ኣካል እውን ክሓስበሉ ኣለዎ ዝብል እምነት እዩ ዘለኒ። እንተዘየሎ ትግራይ እንታይ ከም እንረድኦ ህዝቢ እኳ ክንረድእ ይከኣልና። ብውልቀ ዝለኣኸሎም ሰባት ነይሮም ኣይኮነን። ሕዚ ባንክ የለ፣ ገለ የለ፣ ምን የለ፣ ኩሉ ነገር ልኩት እዩ ኢሉ ዘሎ። ብርግፅ እቲ ባንክ ብመንግስቲ ኢትዮጵያ ስለ ዝተተሓዘ ምንም ክግበር ኣይከኣልን። ግን ዘለዉ በደላትን ዝነበሩ በደላትን ሕዚ ኢና ክንጥቀም ዘለና ኣይኮነን። መፃረዪ ናይ መንግስታት ናብ ትግራይ ክኣትወሉ ዝኽእል ዕድል ሕዚ እዩ። መዓት ነገር ክንሰርሕ ኣለና። ክነቃልዖ ዝግባእ ነገር ብዙሕ ኣሎ። ህዝቢ ይጠሚ ኣሎ፣ ህዝቢ ይሓምም ኣሎ። I don't know። መድሓኒት እንተዘየልዩሲ ቦሌ ኤርፖርት ክሳፈሩ ናይ ወርልድ ፉድ ፕሮግራም ሰራሕተኛታት ንጌታቸው ረዳ እዮም መድሓኒት ክወስዱ ተባሂሉ ናይ ውልቀ ሰብ መድሓኒት እኳ ከይኸይድ ዝግበር ዘሎ ጌታቸው ረዳ ዝተኾነ መሰል የብሉን ድዩ? ክሕከም የብሉን፣ መድሓኒት ክወስድ የብሉን። ስለዚ ብዚ ግምት ኩሉ ትግራዋይ መድሓኒት ከይረክብ ተገይሩ ኣሎ። HIV ክንደይ በሽሓት ዝቁፀር ኣሎ፣ ኒሞንያ በሽሓት ዝቁፀር ኣሎ፣ TB በሽሓት ዝቁፀር ኣሎ፣ ካንሰር በሽሓት ዝቁፀር ኣሎ። እንታይ እዩ ዝኸውን ዘሎ ኣብ ትግራይ? I have no idea። ስለዚ እዚ I think ፍትሕ ክብል ክኽእል ኣለዎ። ኣብ ትግራይ ዘለዉ ጋዜጠኛታት እውን ንትግራይ ብዝጠቅም መልክዑ እቲ ናይ ኢንፎርሜሽን ፍሎው ክኽፈት ክኽእል ኣለዎ ዝብል እምነት ኣለኒ። Not necessarily ኔትወርክ ስለ ዘየለ ኣይኮነን። ኔትወርክ ኣብ ዘይነበረሉ በረኻ ነይሮም እኮ። በረኻ እናሃለዉ ንሰምዕ ነይርና ኣይኮን ብዙሕ ነገር። Maybe ኣብ ኢድና ስለ ዝኾነ ትግራይ ሕዚ በቃ ፍሎው ኣየድልን ኢንፎርሜሽን ተባሂሉ then we are going to zero ኢለ እየ ዝኣምን። ትኽክል እዩ። እንታይ እሞ ኢና ክንገብር ኣይፈልጥን እየ። እቶም ካብ ዓዲ ዓረብ ዝምለሱ ዘለዉ ወይ ኣዲስ ኣበባ ኮይኖም ወይ ኣብ ሰብ ተፀጊዖም ብከምኡታት ተዝኸውን እምበር ብዓፋር ብኣምሓራ ብገለ ዝበሃል ሕዚ መገዲ የለን። ሓደገኛ እዩ። ንዖም እዮም እናተሓዙ ጁንታ ዝብልዎም ዘለዉ፣ ጁንቲ ዝብልዎም ዘለዉ። ስለዚ ኣብዚ ኣብ ግምት ክነእቱ ኣለና። I don't know ዓዲ ዓረብ ከይመፁ ተንዕራብ ክሓስብ ኣለዎን። I don't know ዓረብ ይሓስብ ዶ ይሓስብን ኣይፈልጥን እየ። ዝሓስብ ኣይመስለንን። እንተተኻኢሉ ግን ክሓስብ ተዝግበር ተዝፀንሑ ፅቡቕ እዩ። ተዘይኮይኑ ናብ ካልኣይ ዓዲ፣ ናብ ሳልሳይ ዓዲ እውን ተዝለኣኽ፣ ወይ ንሱዳን ወይ ንካሊእ ዓዲ ወይ ንኬንያ ከምኡ እውን ተዝገብሩ ንሕና እውን ምተሓባበርናዮም። ተዘይለ ግን ሎግያ ኣቲኻ ተኣኸሞ ክትገብሮ እዩ። ኢማጅን ሰመራ ኣቲኻ ሽግር እዩ ብጣዕሚ። ኣብ ዋር ዞን እዮም ዝኣትዉ ዘለዉ። ስለዚ ብብዘለዎ ተዝፀንሑ ንግዚኡ እዩ ፅቡቕ ዝብል እምነት እዩ ዘለኒ። ኣብ ኣዲስ ኣበባ ዘሎ ሰብ እውን ብተመሳሳሊ ናብ ትግራይ ምእታው ምውፃእ ሕዚ ክህሉ የብሉን ዝብል እምነት እዩ ዘለኒ። ስለዚ ኣብዚ ዘለናዮ ተንኸውን ብዝተኸኣለ፣ ካብኡ ድማ ሰባት ብውዳበ ደረጃ ኣብ ኣዲስ ኣበባ ዘሎ ትግራዋይ ኩሉ መን ናበን ተወሲዱ እንታይ እዩ ኮይኑ ዝብል ኣብ ግምት ኣትዩ ኣብ ቁፅፅር ተዝኸውን፣ ነንባዕሉ ተዝተሓባበር እዩ እቲ ዝሐሸ ዝብል እምነት እዩ ዘለኒ። እዚታት እዩ እሞ ሎም ዝበልክዎ። ኤኒዌይስ፣ ካሊእ ግዜ ክሳዕ ንራኸብ። ኣብዚ ዘለናዮ ንወደም መኸተ ክልተ ሕዚ እውን ኣሎ እዩ። ትግራይ ተዓፅያ እያ ዘላ። መንግስቲ ተለዋዊጡ እምበር ካሊእ ዝተለወጠ ነገር የለን። እንዲያውም እቲ ዝነበረ መንግስቲ ቅርሺ ነይርዎ። ተነኣሰ ንባዕሉ እኳ ይበልዕ፣ ምናልባት ትራፍ ይረክብ ነይሩ እዩ። ህዝቢ ትግራይ ኣይኮነን ብኡ ደረጃ እኳ እንተሪእኩሞ ደመወዝ ይኸፍል ነይሩ ዩኒቨርሲቲ ወይ ገለ ኣብ ኢዱ ስለ ዝነበረ። ሕዚ እዚ ብሙሉእ የለን። እዚ ኣብ ዘለየሉ ትግራይ ሕዚ እውን ኣብ ሓደጋ እያ ዘላ። ትግራይ ሕዚ እውን ኣብ ጥሜት እያ ዘላ። ትግራይ ሕዚ እውን ትሞት እያ ዘላ። እቲ ናይ ሞት ዓይነት እዩ ተፈልዩ። ብጥይት ዝነበረ ብጥሜት ብሕማም እዩ ዝኸውን ዘሎ። ብጥይት ዝተወሰኑ ሰባት እዮም ክሞቱ ዝኽእሉ። ብጥሜትን ብሕማምን ግን ማሕበረሰብ እዩ ክጠፍእ ዝኽእል። ስለዚ ነዚ ኣብ ግምት ነእቱ። ኣይ ቲንክ እቲ መኸተ ክንረድእ ንኽእለሉ ንኽእሎ ኩሉ ክንገብር ክንኽእል ኣለና። ብውልቀ እውን እንተኾነ እቲ ኔትወርክ ክኣቲ ከሎ ኣይ ቲንክ ኩላትና ክንገብሮ ዝግባኣና ንግበር።